ሃሌሉያ። እግዚኣብሔር ይመስገን። ከመይ ጸኒሕኩም? እስኪ ኩላትና ካብ ዘለናዮ ሓፍ ክንብል ኢና እሞ። ሓደ ቃል ከንብብ እየ፣ ብኡ ኣቢልና ድማ ብቐጥታ ናብ ቃል እግዚኣብሔር ክንሰግር ኢና። እግዚኣብሔር ይመስገን። ጽቡቕ ናይ ጸሎት ግዜ ጸኒሕና። ጎይታ ይባርኽኪ ሓፍትና። ኩላትና ናብ ኦሪት ዘፍጥረት ምዕራፍ 26 ንዘሎ ቃል ክንርኢ ኢና። እግዚኣብሔር ይመስገን። ዘፍጥረት ምዕራፍ 26 ፍቕዲ 12ን ፍቕዲ 13ን ዘሎ ቃል ክንርኢ ኢና። ይስሐቅ ድማ ኣብታ ምድሪ እቲኣ ዘርአ። በታ ዓመት እቲኣ ኸኣ 100 ካዕበት ረኸበ። እግዚኣብሔር ድማ ባረኾ። እስከ በሉኒ። እቲ ሰብኣይ እቲ ኸኣ ዓበየ፣ ኣዝዩ ክሳዕ ዝዓዝዝ ድማ እንዳወሰኸ ኸደ። እግዚኣብሔር ይመስገን። ካልኣይቲ ኣብ ቀዳማይ ጢሞቴዎስ ምዕራፍ 4፣ ቀዳማይ ጢሞቴዎስ ምዕራፍ 4 ፍቕዲ 15ን ፍቕዲ 16ን ንዘሎ ቃል እውን ከምዚ ይብል፣ እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ። እዚ እንተገበርካስ ንርእስኻን ነቶም ዝሰምዑኻን ከተድሕን ኢኻ ኢሉ። እግዚኣብሔር ይመስገን። ኢየሱስ ጎይታ እዩ። እግዚኣብሔር ይባረኽ። እንዳወሰኸ ኸደ ወይ እንዳወሰኽካ ምኻድ ዝብል ኢና ክንርኢ። እግዚኣብሔር ይመስገን። ኩላትና ክንጽሊ ኢና። እግዚኣብሔር ይመስገን። ሃሌሉያ። በዚ ዝጸንሐ መንፈስ ናይዚ ጸሎት ጌርና ሕጂ እውን እግዚኣብሔር ልባትና ኩሉ ክኸፍቶ። ሃሌሉያ። የስ፣ ቃሉ ይልእኽ እግዚኣብሔር። ከበርትዓካ ቃሉ ይልእኽ። የስ፣ ሓጎስ ክበካ እግዚኣብሔር ቃሉ ይልእኽ። መጽሓፍ ቅዱስ እንታይ ኢሉ ኣሎ? ዝናምን ውርጭን ካብ ሰማይ ወሪዱ ንምድሪ ከየስትየ፣ ከም እተፍሪ ከም እተብቁል ከይገበራ ኸኣ ንድሕሪት ኣይምለስን ኢሉ። እግዚኣብሔር ይመስገን። የስ፣ ናብቲ ኣነ ዝልእኮ ከቕንዕ ኢሉ፣ ነቲ ኣነ ዝደልዮ ኸኣ እንታይ ክገብሮ ኢሉ? ከስልጥ እዩ ኢሉ። ከስልጥ እዩ። ነቲ ኣነ ዝነድዮ እንታይ ክገብሮ እየ? ከስልጥ እዩ። ሎሚ እግዚኣብሔር ይመስገን። እዚ ቃል እዚ ቃል መለኮት እዩ። ናብ ማርያም ከይዱ ዝሰርሕን ዝዓየይን ቃል እዩ። ሓንሳብ በዚ ቃል እዚ ክንጽሊ ደስ ይብለኒ። እግዚኣብሔር ይመስገን። የስ፣ ሃሌሉያ። በሊሕ ዘስናኑ ሓድሽ ሰረገላ መኼዳ ክገብረካ እዩ ዝብል ቃል ኣምላኽ። ንኽራን ክሳዕ ዝኸዱ ከተኺዶም ኢኻ፣ ንኾረቢት እውን ከም ብቕቡቕ ክትገብሮም ኢኻ ኢሉ ኣሎ እግዚኣብሔር። በዛ መዓልቲ እዚኣ ብመንፈስ ክንከውን፣ ነዚ ዝመጸና ቃል ድማ ምቅብባሉ ክንክእል፣ ምዕቋሩ ክንክእል፣ ምንባሩ ክንክእል እግዚኣብሔር ሎሚ ብሽም የሱስ ክርስቶስ ንጽሊ ኣለና። ነፍሲ ወከፍና ኣንደበትና ንኽፈቶ። እግዚኣብሔር ይመስገን። ሃሌሉያ። የስ፣ መንፈሱ ክወርድ እግዚኣብሔር ይመስገን። እንዳወሰኸ ኸደ። ኣብቲ ናይ ምድሪ እዋን፣ ኣብቲ ናይ ጸልማት ግዜ፣ ኣብቲ ዝተፈላለየ ናይ ጥሜት ዝነበረሉ ግዜ፣ እዚ ሰብኣይ እዚ ግን ዘርአ እሞ ካዕበት ድማ ረኸበ እዩ። ሃሌሉያ። በጌታ በኢየሱስ ክርስቶስ ስም ሎማዓንቲ ንጽሊ ኣለና። ሸውሃት ዘበለ ኩሉ ኣብዚ ጉባኤ ይከፈት። በጌታ በኢየሱስ ክርስቶስ ስም ሸውሃት ይከፈት ሎማዓንቲ። ናይ ቃልካ ሸውሃት ይከፈት። ናይ ቃልካ ሸውሃት ይከፈት። ሃሌሉያ። ንሓድሕዶም ድማ ግጡማት ነበሩ እዩ ድብል። ኣኽናፍ ሓድሕዶም ግጡም ነበረ። እስኪ እዚ ቃል እዚ ምስ መጸ ኣጋጥም ዘብለና ቃል እግዚኣብሔር ይመስገን። ኣጸዋውር ዘብለካ እግዚኣብሔር ይመስገን። ሃሌሉያ። ኣኽናፍ ንሓድሕዶም ድማ ግጡም ነበረ። የስ፣ ከምኡ ክኾነልና ንጸሊ። ሓንሳብ ንጸሊ። እግዚኣብሔር ይመስገን። የስ፣ ማዱስ ኤሌቬዳ ማንዳ ላቫጂና ማጋዳ ዛብራፖስ ሄባያ ጃቲያዳስ ካታባንዶ ላቫጂና ማጋንዲ ጃትራዳስ ኬሌቫዴኔሞንቶ ሄላስ ኬላቫንዶ ሎቦጂና ማጋንዲ። ሓይሊ ዘበለ እግዚኣብሔር ይመስገን። የስ፣ ብጎይታ ብየሱስ ክርስቶስ ስም ከንፈርኩም ኣንቀሳቐስዎ ብሩኻት። ሃሌሉያ። እዚ መዓልቲ እዚ መዓልተይ ይበሉ። እግዚኣብሔር ይመስገን። ቃሉ ይልእኽ እሞ የናግፍ፣ የሕዊ። የስ፣ ሃሌሉያ። ኣብቲ ፔን ዝስምዓካ ፈውሲ ክትረክብ ኢኻ ሎሚ። ኣብቲ ጎደሎ ዝመስለካ ሎማዓንቲ ምልኣት ክኾነልካ እዩ። ሃሌሉያ። ኦ ሃሌሉያ። የስ፣ ካብ ብርሃንካ ብርሃን ንርኢ እኮ እዩ ዝብል። ሎሚ ኣብ ልዕሊ ነፍሲ ወከፍና ብርሃን ይኹን። ኣብ ልዕሊ ነፍሲ ወከፍና ብርሃን ይኹን። ሎሚ በኢየሱስ ክርስቶስ ስም ንጽሊ ኣለና። እግዚኣብሔር ብርሃን ይኹን ንብል ኣለና። ኣብ ልዕሊ ነፍሲ ወከፍ ሰብ ብርሃን ይኹን ሎሚ። ኣእምሮ ነፍሲ ወከፍ ሰብ ብብርሃን ይመላእ እግዚኣብሔር። ሃሌሉያ። እዚ ብስመይ ተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዲ እውን እንተተመልሰ፣ ሽዑ ኣነ ካብ ሰማይ ክሰምዖ እየ እኮ እዩ ድብል። እግዚኣብሔር ይመስገን። የስ፣ እትስማዕ ህዝቢ ኢኻ። ጸሎትካ ድስማዕ ህዝቢ ኢኻ። ሃሌሉያ። ቻነል ትፈልጥ ህዝቢ ኢኻ። ቤን ይእቶ ቤን ይውጻእ ትፈልጥ ህዝቢ ኢኻ። እለስ ኬለባዳ ላባዳ ናማዱ ሴፕሬኔንዳ። ሃሌሉያ። የስ፣ ጸሎትካ ዘስልጥ ዘቕንዕ እኮ ቻነል ስለ ትፈልጥ ኢኻ። ሃሌሉያ። ዋው። ዕልልልል እስከ ንበል። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣያንዳላ ካሳና ማዱና ማዳና ማዱሼ ሼዳ ላባጋዳ ላባሶ። ነመስግነካ ኣለና። ክብሪ ነቲ ልዑል ስምካ። ኣብ ማእከል ጉባኤና ብሓይሊ ተመላለስ። እግዚኣብሔር ኣምላኸ፣ ብሽም የሱስ ክርስቶስ ነፍሲ ወከፍ ድማ በቲ ቅድሚኡ ዝነበረ ተሓንጸጸ ጉያ ንኽጎይ ምእንቲ፣ ነፍሲ ወከፍና ቅኑዕ መቀዳደሚ ጉያ ኣለና። ኣምላኽ ይመስገን። ምድፍፋእ የለን። ነመስግነካ ኣለና። እዚ ቃል ምስ መጸ ኣብ ቦታኻ እዩ ደእትወካ። ብየሱስ ክርስቶስ ስም ከምኡ ክኸውን ንጽሊ። ባርያኻ ድማ ርድኣዮ እግዚኣብሔር። ነዚ ብደም ዝተዓደገ ክቡር ህዝቢ፣ ቅዱስ ህዝቢ፣ ፍሉይ ዝኾነ ህዝቢ፣ እግዚኣብሔር ኣቦ ንግንባረይ ከም ብላድ ክትገብሮ ሎሚ ብየሱስ ክርስቶስ ያው ሽም ንጽሊ ኣለና። እንዳወሰኽክና እንኸደሉ መንፈስ ክትበና። ንነፍሲ ወከፍና እግዚኣብሔር መንፈስ ኣተወኒ በእጋረይ ደው በልኩ ከም ተባህለ፣ ንልዕሊ ነፍሲ ወከፍና እግዚኣብሔር እቲ መንፈስ ጠጠው ከብለና። ኣብ ልዕሊ ኩሉ እግዚኣብሔር ዝተጨርሐ ኣማን ደው ንምባል ክእለት ክንረክብ ምእንቲ፣ ሎማዓንቲ ብየሱስ ክርስቶስ ስም ሓይሊ ይኹን ኣብዚ ጉባኤ። ናይ ቃልካ መንፈስ ምሳይ ይኹን ብየሱስ ክርስቶስ ያው ሽም። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ሃሌሉያ። ምውሳኽ። ነቲ ምሳኹም ዘሎ እስከ ምውሳኽ ብልዎ። እግዚኣብሔር ይባረኽ። እዛ ዓመት ዓመት እንታይ እዩ? ዓመተ ምውሳኽ። እግዚኣብሔር ይመስገን። ቆልዑ ሲ ምስ ተወልዱ ዘይውስኹ ዘይዓብዩ እንተዝኾኑስ መን ክወልድ ምተተባብዐ? ሓቀይ እንዲ ሓቂ? እወ፣ ዘዝወለድካዮም ቆልዑ ግን ስለ ዝዓብዩ እግዚኣብሔር ይመስገን። እቲ ዝግደፍ እናገደፉ፣ እቲ ዝሕረ እናሓረዩ ክኸዱ ከለዉ ግን ካልኣይ ንክትወልድ እውን ትተባባዕ። ስለዚ ኣብዛ ቤት ምዕባይ ይኹነልና። ኣሜን። ካባይ ጀሚሩ ኣብ ኩላትና ዕቤት ይኹን። ስለዚ ቤት እግዚኣብሔር ዓመተ ምውሳኽ ካብ በለትና እግዚኣብሔር ይመስገን ምውሳኽ ክኾነልና እዩ። ከምቲ ዝተባህለ ከምኡ ክኸውን እዩ። ብዛዕባ እዚ ምውሳኽ ክሓስብ ከለኹ ሲ፣ ሓደ ነገር እየ ዝሓስብ ነይረ። እሱ ድማ እንታይ እዩ? ብዛዕባ ኤር ሓስብ ነይረ። ኤሮፕሌን ልዕሊ 200 ገያሾ ድሕዛ ኣለዋ፣ ልዕሊ 300 ድሕዛ ዓበይቲ ኤርባስ ኣለዋ። ልዕሊ 200 300 ገያሾ፣ ከምኡ ከዓ ናይ ነፍሲ ወከፎም ከክልተ ሻንጣ ኣሎ ሓቀይ፣ ብዘይካ እቲ ኣብ ኢዶም ዝስከምዎ። ስለዚ ሲ፣ 46 እንድሕር ኮይኑ፣ 50 ገለን ናይ ሓደ ሰብ፣ ልዕሊ 300 ሰብ ዝኣክል ሒዛ፣ ክንድኡ ዝኣኽሉ ገያሾ፣ ክንድኡ ዝኣክል ንብረት ሒዛስ፣ ካብ መሬት ኣንጻር ኩሉ፣ ኣንጻር ግራቪቲ በሎ፣ ኣንጻር ንፋስ በሎ፣ ጥሒሳ ንላዕሊ ትድይብ። ሓቀይ ደ? ኩሉ እኮ ኣሎ፣ ኩሉ ቦትኡ ኣሎ፣ ስሕበት ኣሎ፣ ኩሉ ነገር ከሎ ግን ክንድዚ ዝኣክል ጽዕነት ሒዛ ግን ብድድ ኢላ እግዚኣብሔር ይመስገን ነዚ ሰማይ ጥሕስ ኣቢላቶ ትኸይድ። ክሳዕ እቲ ዝተመደበላ ብራኸ ናይ ጫማ ድማ ክሳዕ ኣብኡ ትድይብ። መን እዩ ከምዚ ገይሩ ዝሕግዛ ኢለ ሓስብ ነይረ። ለካ እቲ ኢንጂን እዩ። እቲ ዘልገብዎ ኢንጂን እሱ እባ እዩ ሓፍ ኣቢሉ ንላዕሊ ዘውፅኣ። ንኽትውስኽ ብራኸ ዝገብራ እሱ ካብ ኮነ፣ ሽዑ ናብ ቃል ኣምላኽ ገጸይ ይሓስብ ነይረ እሞ፣ ኣብዚኣ ፖስት ባ ግበርለይ። ካልኣይ ቆሮንጦስ ምዕራፍ 4 ፍቕዲ 7። ለካ ኣመንቲ ንውስኽ ኣንጻር ኩሉ ኦድስ ሓፍ ኢልና ንኸይድሲ፣ እቲ ኣብ ውሽጥና ዘሎ እዩ። ኣሜን ዶ? እግዚኣብሔር ይባረኽ። ንኤርፕሌን ልክዕ ነዚ ኩሉ ሒዛቶ ንላዕሊ ገጻ ምስ ደየበት ክሳዕ ትድይብ ጥራይ እዩ እቲ ሓይሊ። እቲ ኢንጂን ኣብ መሬት ንሕዳ እቶም ዳርጋ ኩሉ ሰብ ዝገሸ እዩ። ዘይገሸስ የብልናን መቸም ኣብዚ። ልክዕ ካብቲ ፓርክ ዝገበረቶ ወፂኣ ክትከይድ ከላ መቸም ናታ ዝኾነ ኣካይዳ እንዳተመፀት እንዳመፀት እንዳዓቃቆኑ መፂኦም። ዳሕራይ ልክዕ ክትብገስ ከላ እቲ ኢንጂን ትሰምዖ ኢኻ ኣብ ውሽጢ ኮንካ። እቲ ኢንጂን ክሳዕ እቲ ናይ መወዳእታ ሓይሉ እዩ ዝንኩርኮር። ምኽንያቱ ነዚ ክንድዚ ዝኣክል ሰኸም ሒዙ ሓፍ ክብል ተኾይኑ ክትንኩርኮር ኣላ። ልክዕ እንታይ ክኸውን ኣሎ? ክዘውር ክኽእል ኣሎ። ክሳዕ ናይ መወዳእታ ዘለዎ ሓይሊ ተጠቒሙ ኸኣ እዩ ነታ ገያሾን ጽዕነትን ዝሓዘት ኤሮፕሌን ሒዝዋ ሓፍ ድብል። ጌርክለይ? ካልኣይ ቆሮንቶስ ምዕራፍ 4 ፍቕዲ 7። ኦ፣ ሶሪ። ስለዚ ሓፍ ምስ በለት ክሳዕ ሰንጢቓ ክሳዕ እቲ ዝተመደበላ ብራኸ ክመጽእ እያ፣ ኣብኣ ግበር እያ። ክሳዕ ንላዕሊ ትወጽእ እምበር ለካ ኣየር ንላዕሊ ገጻ ምስ ወጸት ብሓይሊ ጥሒሳ ምስ ደየበሲ ኣብ ላዕሊ እቲ ኢንጂን ከምቲ ክብገስ ከሎ ዲፕ ከምዚ ስትረስ ዝኾነ ኣይከውን ሽዑ። ባዕሉ እቲ ኣየር እዩ ሕቑፍ ደበላ ነቲ ኣየር። ለካ ክሳዕ ሰንጢቕካ ትወጽእ እምበር፣ ተደኣ ንላዕሊ ገጽካ ከይድካሲ፣ ኣብቲ ላዕልስ እቲ መንፈስ ባዕሉ እዩ ሕቑፍ ከብለካ። ኣሜን በሉ ንጅኹም። ንቑሩብ ግዜ ኢኻ ጭንቕ ትብል ማለት እዩ። ንቑሩብ ግዜ ኢኻ ስኩዊዝ ትኸውን። ጥሒስካዮ ምስ ንላዕሊ ገጽካ ምስ ከድካ ግና ኣብ ላዕሊ በረኽቲ ምስ ወጻኻ ባዕሉ እቲ ናይ እግዚኣብሔር መንፈስ ሕቑፍ የብለካ። ከምዚ ነዚ ኣየር ሰለል ደብላ፣ ሰለል ትብል። ኣሜን ዶ? ስለዚ እንታይ ይብል ኣሎ? ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን እዚ መዝገብ እዚ ኣብ ኣቕሓ መሬት ዱናሚስ እዩ ዝብሎ። እዚ ኣብ ልዕሊ ነፍሲ ወከፍ ሰብ ኣማኒ ዝተቐመጠ ሓደ ሓደ ፈላልዩ ገለ ኣይኮነን። ካብታ ብክርስቶስ ዝኾንካላ እዚ ዱናሚስ እዚ ኣብ ልዕሊ ነፍሲ ወከፍና ኣብ ውሽጢ ኣሎ። እዚ ዱናሚስ እዚ እንተ ደኣኒ ከምዚ ናይ ኢንጂን ክትስእ እንድሕር ጀሚሩ፣ ሓደ ሓደ ግዜ ይስማዓካ እኮ እዩ። ሰብ ስለ ዝኾንካ ፍርሒ ስማዓካ፣ ክብደት ስማዓካ፣ ከም ጋሻ ኣብዚ ዓዲ ምጽእ ምስ በልካ በይኒ ክኣቱ በይኒ ብዙሕ ኣሎ እኮ ከም ሰብ ዝስማዓካ ስምዒት። እቲ ክስማዓካ ዝጸንሐ ስምዒት ግን ስቕ ኢልካ እንድሕር ኣብቲ ኣእምሮኻ ኣውዒልካ ኣሕዲርካዮ ኮፍ ክብል እዩ። ንዑ ኢኻ ክትሓስብ፣ እሱ ኸኣ ክወርሰካ ንጽባሓይታ። ንኹሉ ንጸጋም ገዲፍካ ግን እንድሕር ደኣ ነዚ ዱናሚስ ዝበሃል ሓይሊ ከምዚ ልክዕ ኢንጂን ናይዛ ኤሮፕሌን እንድሕር ኣተንሲእኻዮ ግን ሻዳዳዳዳዳዳ ክትብል ምጀመርካ ትፈልጥ። ኩሉ እቲ ኢንጂን ምስ ተንስእ እቲ ናይ ውሽጥኻ ነቲ ብኹሉ እንትናኻ ሒዝዎ ዝጸንሐ ነገር ልቕቕ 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 ኣቢልዎ ይኸይድ። ኣዝየ ላዮን ትኸውን ትተብዕ። ኣሜን። ስለዚ ኩሉ ዘሎ ንህይወትና ንህይወትን ንዘይምጥፋእን ዝሃበና እግዚኣብሔር እቲ ኣብ ውሽጥና ዘሎ መንፈስ እዩ። እዚ ዱናሚስ እዚ። ኣሜን። ነቕልበሉ ኣሕዋተይ። ካብቲ ብደገ ዝደፍኣካ እቲ ውሽጥኻ ዘሎ ይዓቢ። ኣቓልቦኻ እንድሕር ነቲ ናይ ውሽጢ ሰብ ጌርካዮ፣ እቲ ውሽጢ ሰብ ቀሊል ሰብ ኣይኮነን። ግዜ እንተሂብካዮ፣ ኢንቨስት እንተ ደኣ ጌርካሉ፣ እዚ ዱናሚስ እዚ ኣብ ቀዳማይ ኤፌሶን ምዕራፍ 1 ፍቕዲ 19 ባ ኣውፅለይ። ሓደ ካብቲ ኣብ ማሕበር ኤፌሶን ማለት ብዙሕ ግዜ ኩሎም ቶም ሃዋርያት ዝጸለይዎ ጸሎት ኣብ መጽሓፍ ቅዱስ እንድሕር ሓንቲ ብሓንቲ ይፈትሽናዮ፣ ጻውዒቶም ስለ ዘለለዩ፣ እቲ ብልዕሊኦም ዝነበረ መንፈስ ስለ ዘለለዩ፣ ነተን ዝምስረታ ማሕበራት ከኣኒ ከምኡ ዝመስል እዮም ብዙሕ ግዜ ዝጽልዩ ነይሮም። ንኣብነት ንማሕበር ኤፌሶን እቲ ኣቀማምጣ፣ እቲ ዝተቐመጥሉ፣ ተደኩናትሉ ዝነበረት ከተማ ዳርጋ ናይ ጋኔን ቦታ እዩ ነይሩ። ኣርጤሜስ ቦታ ኣለዋ፣ ብዙሓት ጠንቆልቲ ኣለዉ። ዋላ ከም ክርስትያን ኮንካ ንኽትመላለስ እትምችኣካ ከተማ እውን ኣይኮነትን። ከምኡ ከም ምዃና ስለ ዝተረድኦ፣ ስለ ዝፈለጠ፣ እቲ ሳልሳይ ሃዋርያዊ ጉዕዝኡ እቲ ዝበዝሕ 3 ዓመትን ዝያዳ ገለ ኣዋርሕን ይኸውን ኣብታ ከተማ እቲኣ ኮፍ ብምባል እዩ ብዙሕ ነገር ዓዩ። እግዚኣብሔር ከኣ ብኢድ ጳውሎስ በይኑ ዝኾነ ተኣምራት ይብል። ኣሜን። ሽዑ ብኸመይ ትሪኦ? ኣብቲ ግብረ ሃዋርያት ምዕራፍ 20 ነቶም ሽማግለ ናይ ኤፌሶን ጸዊዑ ክዛረቦም ከሎ፣ 3 ዓመት ብንብዓት እናበኸኹ ዘጥረኽዎ እዩ እሞ ነዚ ሓልዎ ኢልዎ። I invested ኣብዚ ሰማይ እዚ፣ ኣብዚ ኣየራት እዚ ሲ ኢንቨስት ገይረ እየ። ስለዚ ካብ ማእከልኩም እኩያት ሰባት ክትንስኡ እዮም፣ ነቲ መጓሰ ግን ሓልውዎ ኢልዎም ከይዱ። ኣብኣ ደላ ጥቕሲ ትገርመኒ፣ ኣነ ምስ ኣግለስኩ። ዋው፣ ከተማ ምሉእ ዝሕሰብ ህልውንኡ ኣገዳሲ እዩ። ጳውሎስ ማለት፣ ጳውሎስ እንተሎ እቲ ሰማይ ጽሩይ ይኸውን። ንኸተምልኽ፣ ንኽትገዝእ፣ መንፈሳዊ ዕዮኻ ክትገብር፣ ጻውዒትካ ንኸተተግብር ይሕግዘካ ማለት። ኣነ ምስ ኣጉለስኩ እዮም እቶም እኩያት ክወፁ። ክሳዕ ክንድኡ ገዚእዎ። ብምንታይ ግን? ብዘረባ ኣይኮነን ገዚእዎ፣ ብጸሎት እዩ ገዚእዎ። ካብ ኣፉ ብርኩ ይቕድም ማለት እዩ። ኣሜን። ስለዚ ነዛ ማሕበር ክጽልየላ ከሎ፣ ኣብ እስሪ ቤት ኮይኑ ክጽልየላ ከሎ፣ ኣርባዕተ ዓይነት ዝተፈላለየ ጸሎት ጸልዩ ኣሎ። ኣብ ኤፌሶን ምዕራፍ 1 ካብ ፍቕዲ 16 ገዛ ከይድኩም ኣንብቦ፣ ካብ 14። ሓንቲ ካብአን እዚኣ እያ። ኣምላኽ ንክርስቶስ ካብ ምውታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ረኣሶ፣ ነቲ ሕልፊ ዘለዎ ዓብዪ ሓይሊ እንታይ ኢሉ ገሊጽዎ? ሕልፊ ዘለዎ ዓብዪ ሓይሊ ኣበይ? ኣባና፣ ኣብቶም እንኣምን። ኣታ ኣሜን በሉኒ። ዋ፣ ኣብ ካልእ እኮ ኣይኮነን ተቐሚጡ ዝብለኩም ዘለኹ። ኣብ መኽዘን ኣይኮነን ዘሎ እኮ እዚ። ኣባና፣ ኣብቶም ኣቕሓ መሬት። እዚ ሲ ኢልዎም፣ እንታይ ምዃኑ ምእንቲ ክትፈልጡ እጽልየልኩም ኣለኹ። ስለ ዘይፈልጥዎ ድዩ? ክርድኦም ምእንቲ። ኣብ ውሽጢ ተደኲኑ ተቐሚጡ ዘሎ ዱናሚስ ሓይሊ ኣለዎ። እዚ እንታይ ምዃኑ ከተስተውዕልዎ ኣምላኽ ንልቦናኹም ክኸፍቶዮ ይጽልየልኩም ኣለኹ። ለካ ብብርክኻስ ናይ ገሊኦም ኣዒንቲ ትኸፍት ኢኻ። እኽፈትን ፈረቓን። ክብሪ ንኣምላኽ ይኹን። ኣሜን። ትኸፍቶ እምበር ጋህ እምበር ተብሎ። ስለዚ ብብርኩ ብዙሕ ዝገበረ ሰብኣይ እዩ። ሓደ ካብኡ ጸልዮ እዚ ጸሎት እዚ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ንቁሩብ ግዜ እዩ፣ ሓደ ሓደ ግዜ ስሕበት ዝስሕበካ ነገራት ኣሎ። ከም ሰብ ናይዚ ምድሪ ስሕበት ንታሕቲ እዩ፣ ኩሉ ከዓ ንታሕቲ እዩ ዘውርደካ። በረኽቲ፣ ጋኔን በሪኽ ኣይፈቱን እዩ። ኣብ በሪኽ ክትከውንሲ ኣይፈቱን እዩ። እዚኣ ኩላትና ክትርድኣና ጽቡቕ እዩ። መልክዑን ሕብሩን ይልውጥ ሽዑ ማለት እዩ። ዝተፈላለየ መጸካ፣ ተመጻጽኡ ዳ ይትፈላለ እምበር በረኽቲ ይፈቱን እዩ። ከምኡ ስለ ዝኾነ ኸዓ እዚ ሓይሊ እዚ ኣብ ውሽጥኻ ኣሎ። ክሳዕ ሰንጢቕካዮ ትወፅእ ጽምም እንተበልካስ እንታይ ከይትኸውን ኢኻ? መንፈሳዊ ውግእ ክምህር ከሎ፣ ኤፌሶን ምዕራፍ 6 ኣብኡ ኢና ንረኽቦ። ኩሉ ናይ ኣፅዋር፣ ሽዱሽተ ዓይነት ኣፅዋር ጠቒሱ ምስ ተዛረበ እንታይ ኢሉ ሽዑ? ብኩሉ ኸዓ እናተጸመምኩም። ለካ እንዳተዋጋእኻ እናተጸመምካ እዩ። ክሳዕ መዓስ? ክሳዕ እቲ ኣየር ላዕሊ ምስ ደየብካ ሕቑፍ ድብለካ። ንቁሩብ ግዜ ኢታ። እቲ ነዚ ምሳኹም ዘሎስ ንቁሩብ ግዜ ይበልዎ። ነው ካብሉ ወጅኹም። እግዚኣብሔር ይባረክ። ሃሌሉያ። የሱስ ጎይታ እዩ። ስለዚ ኣብዚ ዘፍጥረት ኣብዚ ምዕራፍ ዘንበብናዮ፣ እዚ ሰብኣይ እዚ ብዙሕ ግዜ፣ ኣብ ብዙሕ ቦታ ኣይሰምዖን እየ። ማለት፣ ህይወት ናይ ኢሳቅ ሓደ ካብቶም ኣብ መጽሓፍ ቅዱስ ዝምስጡኒ፣ ታሪኽ ዝሓዘለ እዩ። ኣብ ብዙሕ ቦታ ክስማዕ እውን ኣይሪኦን እየ ወይ ክስበኽ ኣይሪኦን እየ። እዚ ዘፍጥረት 26 እንተ ደኣ፣ ቅድሚ ናብኡ ምእታወይ፣ ዳስዋይ ካብ ብሉይ ኪዳን ካብ ሓድሽ ኪዳን ሓንቲ ጥቕሲ ኣምጺ። ምውሳኽ ብመንጽር ናይ ብሉይ ኪዳን፣ ምውሳኽ ብመንጽር ናይ ሓድሽ ኪዳን ክንሪኦ ጽቡቕ ስለ ዝኾነ። ብዙሕ ግዜ ኣብ ብሉይ ኪዳን ወሲኾም ክንብል እንተኾይንና፣ ንኣብነት ብኣሓ ይውስኹ፣ ብኣጣል ይውስኹ፣ ሓቀይ? በግማል ይውስኹ፣ በቲ ዝረአ ምድራዊ ብለሲንግስ እንታይ ይገብሩ? ይውስኹ። እቲ ምውሳኾም ከዓ መግለጺ ናይ ኣምላኽ ምስኦም ምህላው እዩ። ካብ ዘየለ ናብ ህልው እንዳምፀ እግዚኣብሔር ይባርኾም። ብቓል ኣፉ፣ ብቓል ከናፍሩ እግዚኣብሔር እንዳኣዘዘ እንታይ ይገብሮም? ይባርኾም። ኣምላኽ ምስኦም ከም ዘሎ፣ ይውስኹ ከም ዘለዉ፣ ንገሊኦም ዕዮኦም ይቐንዕ እሞ፣ ኣምላኽ ምስኦም ከም ዘሎ፣ ይውስኹ ከም ዘለዉ ከዓ፣ ናብ ጻውዒቶም ይኸዱ ከም ዘለዉ ምልክት ዝኾነካ ብብዝሒ ኣብ ደገ እዩ ዝበዝሕ። ምስ ኣብርሃም ከም ዝነበረ፣ ወይ ምስ በዓል ኢሳቅ፣ ምስ በዓል ያዕቆብ እናበልካ ክትከይድ ከለኻ፣ ኣምላኽ ኣጸጊኒ ኢልዎ። እግዚኣብሔር ምስኦም ምህላው ብዙሕ ግዜ መግለጺ ኣለና። ኣብ ብሉይ ኪዳን ናይ እግዚኣብሔር መንፈስ በብእዋኑ ኣብ ዘድልዮ ሰዓት እንዳወረደ የገልግል እምበር ምስኦም ይሓድር ኣይኮነን ነይሩ። ከምኡ ይነበረ። ኣብ እዋኑ፣ ኣብ ግዚኡ ግን እንታይ ይገብር? ይወርድ እሞ ስርሑ ይሰርሕ። ከም ኣብነት፣ ኢድ እግዚኣብሔር ኣብ ልዕሊ ኤልያስ መጸት ይብል። እታ ኢድ ምስ መጸት፣ ከም ዝመጸት ብኸመይ ትፈልጦ? ቀቅድሚ ሰረገላ ከዓ ጎዩ ይብለካ። ዋ፣ ንሰረገላ ዶ ሰብ ይቕድሞ እዩ? እንተ ወሪዱ ዶ? ካብ ቀርሜሎስ ክሳዕ ይዝርኤል ኣስታት 18 ኪሎ ሜትር እዩ። እዚ ሰብኣይ እዚ ኢድ እግዚኣብሔር ስለ ዝመፀቶ ጥራይ ስፒድ ወሲኹ። ኣሜን ዶ? እቲ ኢድ እንተመፅዩ እንታይ ትኸውን? ሱፐርናቹራል ዝኾነ ስፒድ ይመፀካ። ንገሊኡ 20 ዓመት ዝወሰደሉ ንዓኻ በዋርሕ እዩ ይኸይድ። እታ ኢድ እያ። ኣብ ሓድሽ ኪዳን ግን እሱ ኣይኮነን ዝወርድ፣ ንሕና ኢና ናብኡ ንድይብ። ራእይ ዮሃንስ ምዕራፍ 4 ኩላትና እሞ ነውፃዮ። ነቲ ብድሕሪ ሕጂ ዝኸውን ነገር ከርእየካሲ እንትልዎ እንታይ ግበር? ነጀው ደይብ። ለካ ኣብ ሓድሽ ኪዳን ንሕና ኢና ንድይብ። ኣሜን ዶ? ነዚ ናይ ምድሪ ነገር ንሕና ኢና ንስዕሮ። ጥሒስናዮ ንድይብ ንሕና ኢና። ዛስዋይ መጥሓሲ ዝኾነ ኢንጂን ኣብቲ ውሽጥኻ ሰኩዕ ኢልካ ደሎ። ቺፕ ኣግጢምልካ ኣሎ። እግዚኣብሔር ይባረኽ። ኣሜን። እንታይ ኢሉ? ራእይ ዮሃንስ፣ ያ፣ ምዕራፍ 4። ኦኬ። ድሕሪ እዚ ድማ እንሆ ኣብ ሰማይ ክፉት ደገ ርኤኹ። እቲ ምሳይ ክዛረብ ከሎ ዝሰማዕክዎ ከም መለኸት ዝኾነ ቀዳማይ ድምፂ ኸዓ ድሕሪ ሕጂ ዝኸውን ነገር ከርእየካስ ከምኡ በሉኒ፣ ነጀው ደይብ። እስኻ ኢኻ ትድይብ ኣብ ሓድሽ ኪዳን። መፂኡ መጢጡ ዘደይበካ የለን። መደየቢ ዝኾነ ነገር ሰኩዕልካ ኣሎ ኣብቲ ውሽጢ። ኣንቀሳቕሶ። ዛስዋዩ ነቲ ኣብ ውሽጥኻ ዘሎ ብኢድ ኣንብሮ ዝመፀ ውህበት እንታይ ግበሮ? ስቲር ኣፕ፣ ሕድሶ። ክብሪ ንኣምላኽ፣ ኣሜን። ኢየሱስ ጎይታ እዩ። ስለዚ እግዚኣብሔር ይመስገን ብመንፅር ክልቲኡ ምውሳኽ ክንሪኦ ከለና፣ ስለዚ ኣብዚ ኣብ ሓድሽ ኪዳን ብፍልጠት፣ ብጥበብ፣ ብእምሮ፣ ብፍረ፣ ብዓቕሊ፣ ብትዕግስቲ፣ ብፍልጠት ቃል፣ ብምግላጽ ምውሳኽ። ሕጂ ቤት ኣምላኽ ምውሳኽ ክትብል ከላ ኣብዚኦም ዝያዳ ኣተኲራ ማለት እዩ። ብቓል ትውስኽ፣ ኣሜን። ብፍልጠት ትውስኽ፣ ብምግላጽ ትውስኽ፣ ብእምሮ፣ ብጥበብ፣ ብረቨሌሽን፣ ብዝተፈላለየ ኣንደርስታንዲንግ፣ ናይ ቃሉ ፍልጠት፣ ዕምቆቱ፣ ስፍሓቱ፣ ብፍቕሪ፣ ብኹሉ ትዓቢ፣ እሱ ትውስኽ። ስለዚ ብምንታይ ኢና ንውስኽ? ብውሽጢ። እዛ ዓመት እዚኣ ዓቃል ተዘይነርካ ዓቃል ትኸውን። ቅልጥፍ ኢሉ ዓቕሉ ጽብብ ድብሎ ሰብ ተነርካ ግደፎ። እዚ ዓመት እዚ ዓቕልኻ ኣይተጽብብ። ኣብቲ ኩሉ ዝኽእል ትምዕቆብ። ኣሜን። ምስ ተወሰኑ ሰባት ክቕመጥ ዘይክእል ሰብ ኣሎ እኮ። ሓደ ገለገሊኡ ሰብ ተላመድ። ምብጻሕ ዘይፈቱ ሰብ ኣሎ። ብጻሕ። በቲ ኣብ መጽሓፍ ቅዱስ ተጠቒሱ ዘሎ ፍልጠት ካሉ ሃብትም። ኣሜን። ካብ ናይ እግዚኣብሔር ቃል ንላዕሊ ገሊኦም እኮ ናይ ሰብ ሽም ድሽምድዱ ኣለዉ። እቲ ሰለስቲኡ ክፋል ካብ ፈርስት ኔም ክሳዕ ላስት ኔም ከም ክሳዕ እዮም ዝሕዝዎ። ስለዚ እቲ እግዚኣብሔር ዝሃበካ ካፓሲቲ ቃል ሰኳዓሉ። ኣሜን። ክጠቕመካ እዩ ሓደ መዓልቲ። ሕዝቅኤል ምዕራፍ 3 ምውፅለይ። ሕዝቅኤል ምዕራፍ 3 ፍቕዲ 10። ሃሌሉያ። ጎይታ ይባረኽ። ሕዝቅኤል 3፣ መሊሱ እውን በለኒ፣ ኣታ ወዲ ሰብ፣ ንኹሉ እቲ ዝነግረካ ቃላት ኣብ ልብኻ በእዛንካ መን ይቕድም? ምዕቋር ዶ ይቕድም ምስማዕ? ደሓን። ዲቤት ከይከውን። ከምቲ መጽሓፍ ቅዱስ ዘቐመጦ ከምኡ ሓይሽ። ኣብ ልብኻ ዕቆሮ ቅድም፣ ዳሕራይ ብእዝንኻ ስምዓዮ። ለካ ናይ እግዚኣብሔር ቃል ከምዚ ስቕ ኢሉ ክስታይ ኣይኮነን። ምስ በላዕካዮ ቅድም ንዓኻ እዩ ዝሰርሓካ። ንዓኻ ዘይሰርሓካ፣ ንዓኻ ዘይጠቐመካስ ንመን ይኸውን? ስለዚ ምስ በላዕካዮ ዳይጀስትድ ምስ ኮነ፣ በቦትኡ ምስ ሓዘ፣ ኣምላኽ ክዛረብ ከሎስ ካብኡ ኢኻ ትሰምዕ እዩ ድብለካ ዘሎ። ካብ ዘይዓቆርካዮ፣ ካብ ዘይጠሓንካዮ፣ ንዓኻ ጥሒኑ ሰብ ክሳዕ ዘይገበረካ ደኣ እሞ ናበይ ከይዱ ክሰርሕ? ንዓኻ እዩ ጥሒኑ ዝሰርሓካ መጀመርያ፣ ንዓይ ጥሒኑ ዘውፃኒ ቅድም መጀመርያ። ሰብ ዝገበረኒ ኢልካ ትዝምር፣ ንዓኻ ሰብ ምስ ገበረካ እዩ። ኣሜን። ናብቲ ኣነ ዝልእኮ ከቕንዕ፣ ነቲ ኣነ ዝደልዮ ከስልጥ ሰብ ገይሩ ንዓኻ ምስ ቆመካ፣ ሽዑ ኢኻ ትሰምዖ እዩ ድብል ዘሎ። ቅድም ተዓቑሮ፣ ሕጂ ክዕቆር ከሎ ናቱ ዝኾነ ሓይሊ ኣለዎ። ሽዑ ብእዝንኻ ስምዓዮ። ኣሜን። ጎይታ ይባረኽ። ስለዚ ንውስኾ ምውሳኽ በዚኦም ይኹነልና። እዚ ናይ ምድርኸ ክስዕበካ እዩ፣ ክረኽበካ እዩ። ኣበየሎ እናበለ እመነኒ ክጎየካ እዩ ደድሕሬኻ። ኣብ ሓድሽ ኪዳን ብገንዘብ ሃብታም ስለ ዝኾንካ ወሲኽካ ማለት ከይመስለኩም። መን ይፈልጥ ብቐጠፍጠፍ ኣምፂኻዮ ትኾንካ? Nobody knows። ማለት ኩሉ ግዜ ናይ እግዚኣብሔር ቃል ከም ዘለዎ እዩ ዝስበኽ። ኣሜን። ንኹልና ምእንቲ ክጠቅም። ቤን ኣብ መጻጽኡ ድፈልጦ እኮ የለን። እቶም ክህብትሙ ቀልጢፎም ክህብትሙ ዝደልዩ ሲ ኣብ መፈንጠራ ይኣትዉ እዩ ድብል። ንግዚኡ ኣይረኣየካን እዩ። ቀስ ኢሉ ግን ምስ ግዜ ህይወት ክፍንጥር ትሪኦ። በር ገንዘብ ደኣ የድሊ እምበር። ወንጌል ክሰፍሕ እኮ ገንዘብ የድሊ። ቤት ኣምላኽ ክትቀውም፣ ኣገልገልቲ ከምኡ ክኸዱ እንድሕር ኮይኖም እኮ ካብ ገንዘብ እኮ እዩ ድመጽእ፣ ካብ በረኸት እዩ ድመጽእ። ስለዚ እቲ በረኸት ድሕሪ እዚ ንብሎ ዘለና እንድሕር መጺኡ ግን ኣምላኽ ይመስገን። ንዓኻ ንበረኸት፣ ንቤት ኣምላኽ ንበረኸት ይኸውን። ጎይታ ይመስገን። ኣሜን። መግለጺ ግን ኣይኮነን። መግለጺ ናይ ኣምላኽ ምሳኻ ከም ዘሎ ግን ኣየስምዕን እዩ ኣብ ሓድሽ ኪዳን። But it's a blessing። ካብ እግዚኣብሔር ዝኾነ ብለሲንግ እንተኾይኑ ግን ምልክቱ ኣለዎ ዶ? እወ ኣለዎ። ጥዑይ ሰብ እዩ ዝገብረካ። እቲ ዝመፀ ገንዘብ ሲ ንዓኻ ጥዑይ ሰብ ይገብረካ። ንቤት ኣምላኽ ከዓ ዘጥዒ ይኸውን። እቲ ገንዘብ መሕበሊ ኣይኮነን፣ መውሰድን መስረቕን ልብኻ ኣይኮነን። ልቢ ኣይትሰርቀሉን ኢኻ። እንታይ ደኣ ትገብሮ? ኣምላኽ ይጥቀመሉ። ክብሪ ንኣምላኽ ይኹን። ከምኡ እንተኾይኑ እቲ ሓቂ ከዓ ንዓኻ ይጠቕመካ። That's why እዩ ንዓኻ እቲ ትምህርቲ እንድሕር ጠቒምካ ሲ ቅድም ንዓኻ ኢልዎ፣ ነቶም ዝሰምዑኻ ከዓ ከተድሕነሉ ኢኻ ኢልዎ። ስለዚ we have to pray about money, of course፣ ግን ቀንዲ ኣውራ ነገር ግን ኣይኮነን። According to ሓድሽ ኪዳን ግን የድሊ ዶ? Of course የድሊ። ትጽልየሉ ዶ? ዋጋ ከማን ትኸፍለሉ እምበር። ግን ንኣቀዋምኡ ዝምልከት ግን ብኸምዚ ኣገባብ ክትሓዝ ይግብኦ። That's why ናይ ኣምላኽ ሰባት ክመኽሩና ኣብ ሓድሽ ኪዳን ንገንዘብን ንኣምላኽን ክግዛእ ክልቲኦም ፓወር ኣለዎም። ኣብ መጽሓፍ ቅዱስ ማዕረ ኣምላኽ ተሰሪዑ ጠጠው ድበለ፣ ኩድም ድበለ ገንዘብ ጥራይ፣ ማሞን ጠጠው ድበለ እሱ ጥራይ። ስለዚ ብዙሕ ዝዓይነቱ መንፈሳዊ ዕዮ ንኽትዓዪ ይሕግዘካ፣ ብዙሕ ዝዓይነቱ ክፍኣት ንኽወፅኻ ሱር ኮይኑ ዝሕግዝካ እሱ እዩ። ስለዚ ብጣዕሚ ተጠንቂቕካ ተዘይሒዝካዮ ክገዝኣካ ስለ ድጅምር፣ ብደድሕሪ እቲ ማሞን ስፒሪት ስለ ዘሎ ብጣዕሚ ጥንቁቓት ክንከውን ንኹላትና፣ including me፣ እግዚኣብሔር ይሓግዘና። ኣሜን ዶ? የሱስ ጎይታ እዩ። ምኽንያቱ እቲ ሓቂ ናይ እግዚኣብሔር ቃል ክመጽእ ከሎ ንኹላትና ስለ ዝሰርሕ፣ ኣብዚ ፈላልዩ ገለ ዝበሃል ንኹልኻ እዩ ዝሰርሓካ። ቃል ክመጽእ ከሎ ንዓይ እንዳሰርሐ ንዓኹም ይሰርሕ። ኣሜን። የሱስ ጎይታ እዩ። ስለዚ እዚ እንዳወሰኸ ዝኸደ ኣይዛክ ወይ ኢሳቅ፣ ቅድሚ ናብቲ ሓንቲ ነጥቢ እያ ሎሚ መዓልቲ ዘላትኒ፣ ቅድሚ ናብኡ ግን ምኻደይ ገለ ካብቲ ኳሊቲ ናቱ ክንርኢ ጽቡቕ እዩ። እንታይ እዩ ናቱ ኳሊቲ? ብዙሕ ግዜ ኣይጥቀስን፣ ግን ንምንታይ እዩ ኢሳቅ ሲ? ምኽንያቱ መብዛሕትኦም ኣብ ብሉይ ኪዳን ዘለዉ ሰባት ቅድሚ መስቀልን ድሕሪ መስቀልን ዝሕብሩና ብዙሕ ብዙሕ ዝዓይነቱ ነገራት ኣለዉ። ንኣብነት ንኣብርሃም ከም ኣቦ፣ ንኢሳቅ ነቲ ድስዋእ ኣብ ቦታ ናይ ኢየሱስ ክርስቶስ ትሪኦ ኢኻ። ንኣልኣዛር ከዓ ሄልፕ ማለት እንድዩ፣ ከም መንፈስ ቅዱስ ኮይኑ ነታ መርዓት ክስሕባ ከሎ ኩሉ ናቱ ዝኾነ ክስታይ ኣለዎ። ንኣብነት ኣልኣዛር ከይዱ እዩ ነታ ንርብቃ ኣምፂዋ ምሽ? ዳሕራይ ኣብቲ ናይ መወዳእታ ግዜ ከዓ እቲ መንፈስ ቅዱስ እዩ እታ መርዓት ክእክባ። ስለዚ እቲ ምስጢር ካብኡ እዩ ድጅምር ማለት እዩ። ካብ ዘፍጥረት ኣትሒዙ ንመስቀልን ድሕሪ መስቀልን ንሓበሩ እዮም መፂኦም። ስለዚ ኢሳቅ ቦታ ናይ ክርስቶስ ኢየሱስ ሒዙ ኣሎ። ገለ ካብተን ኳሊቲ እታ ቀዳመይቲ ንሪኣ እንታይ እዩ? ርእሱ ዝሃበ ንመስዋእቲ እዩ ነይሩ። ሓቀይ? እንታይ ዝሃበ? ርእሱ ዝሃበ። ንጢሞቴዎስ ክመኽሮ ከሎ እታ ናይ ዓንተወይ እንዳወሰኽካ ትኸይድ ከም ዘለኻ ኣብ ኩሉ ክግለጽ ርእስኻ ወፊ። ርእስኻ ዘይወፍኻሉ ነገር ኣይትዓብን ኢኻ፣ ኣይትውስኽን ኢኻ። ኢንጌጅ ዘይገበርካሉ ነገር ናይ ብሓቂ ተረዲእካ፣ ኖ፣ ኣነ ንመንፈሳዊ ህይወተይ ዋጋ ክኸፍለሉ እየ፣ ክዕብዮ ኣለኒ ኢልካ ፎካስ ክሳዕ ዘይሃብካዮ፣ ርእስኻ ዘይሃብካዮ ነገር ክትውስኽ ኣይትኽእልን ኢኻ። ዳስ ዋይ ርእሱ ዝወፈየ ሰብ እዩ መጀመርያ። እታ ካልኣይቲ እሙን ንመዓልቲ ቤቱ። ኢሳቅ ቅድሚኡን ድሕሪኡ እንተ ደኣ ርኢናዮ፣ ኣብርሃም ካብ ኣጋር፣ ቄጡራ፣ ሳራ፣ ድሕሪኡ በዓል ያዕቆብ ኣግራድ ሓዊስካ ኣርባዕተ ሓሙሽተ፣ በይኑ ኢሳቅ ብርብቃ ጀሚሩ ብርብቃ ወዲኡ። ኣብ ማእከል ከምኡ ዝዓይነቱ ዝርዝር ወለዶ እሙን ምንባሩ። ኣብ ዕብራውያን ምዕራፍ 3 ኣብቲ ፍቕዲ 1 እንድሕር ኣንቢብኩሞ፣ እንድሕር ጌርክለይ ደስ ምበለኒ። ዕብራውያን ምዕራፍ 3 ንእሙንነት ዝምልከት መጽሓፍ ቅዱሳዊ ሓድሽ ኪዳናዊ ሓደ ዘረባ ተዛሪቡ። ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ፣ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ፣ ናብቲ ነቲ ድሸሞ እሙን እስከ በሉኒ፣ እሙን ዝኾነ የሱስ። ኣሜን። እሙን ዝኾነ የሱስ ናይ ምእማንና ሃዋርያን ሊቀ ካህናት እንታይ ግበሩ ኢሉ? ኣቕልቡ። እሙን ነይሩ። ኣሜን። ሳልሳይ ናይ ጸሎት ሰብ እዩ ነይሩ። He was a man of prayer። ከም የሱስ ማለት እዩ። ኣንጊሁ እንዳወፀ ድጽሊ፣ ልክዕ ከምኡ ኸዓ this guy, he was a man of prayer። ናይ ጸሎት ሰብ። በዓልቲ ቤቱ 20 ዓመት ከም ዝመኸነት ንፈልጦ ዶ? ርብቃ ምስ መጸት 20 years። ወዲ 40 ተመርዒዋ፣ ወዲ 60 እዩ ወሊዱ። 20 ዓመት ኣይወለደትን። And he was pleading። ይጽሊ ነይሩ ቅድሚ ኣምላኽ። ኣሜን። እንታይ እያ ትብለካ እታ ጥቕሲ? ኣምላኽ ድማ ተለመኖ። ክብሪ ንኣምላኽ። የሱስ ጎይታ እዩ። He was a man of prayer። ገለ ካብቲ ኳሊቲ ማለት እዩ። እቲ ራብዓይ፣ ንኸነኣን ኣብ ኩሉ ግዜ ዘይገደፈ ሰብ እዩ። ብዙሓት ይኣትዉ ይወፁ፣ ይኣትዉ ይወፁ። ኣብርሃም ንኣብነት ጥሜት ምስ ኣጋጠመ ጥውይ ናበይ? ናብ ግብፂ። ሓደ ሓደ ግዜ እኮ ገለ ኣጋጥም ተይልካስ ትንክፍ ኣቢልካ ትምለስ ኢኻ። ኣብ ገለ ግዜ መውፅኢ ዝኾነካ ነገር ምሽ ኣሎ፣ ንየማን ኮነ ንፀጋም ማለት። This guy ካብ ከነኣን throughout his life ዘይወፀ ሰብ ምንባሩ ቃል ነገረና። ክብሪ ንኣምላኽ ይኹን። ስለዚ እዚ ሰብ እዚ እንዳወሰኸ ዝኸደ እንታይ ስለ ዝኾነ እዩ እንድሕር ኢልና፣ ኣብ ዘፍጥረት 26 ንመለስ። ኩላትና ዘፍጥረት 26 ተውፂእና ፅቡቕ እዩ ምሳይ። እግዚኣብሔር ይመስገን። ሓደ ቃል ኣብኡ ዘሎ ቃል ዘኸንብቦ ዝፀናሕኩ ማለት እዩ። ክጅምር ከሎ እንታይ ኢሉ ይጅምር መሲልኩም? ብጀካ እቲ ቀዳማይ ብዘመን ኣብርሃም ዝኾነ ጥሜት ኣብታ ሃገር ካልእ ጥሜት ኮነ ይብል። ኣብዚ እንዳወሰኸ እንዳዓዘዘ ኣዝዩ ኤክሰለንት እንዳኾነ ዝዓበየ ሰብሲ ክጅምር ከላ እታ ምዕራፍ እንታይ ኢላ እያ ትጅምር? ጥሜት ነበረ ኢላ እያ ትጅምር። እንታይ ኮነ? ቀዳማይ ጥሜት። መጽሓፍ ቅዱስና ቀዳማይ ጥሜት ካልኣይ ጥሜት ነይሩ ክገልጸልና ወይ ክዝርዝረልና ኢሉ ይኮነን ኣምጺእዎ። ግን ጥሜት ነበረ። ንኣብርሃም ፈቲንዎ እዩ። ናበይ ከይዱ ኣብርሃም? ንግብፂ ከይዱ እዩ። ካልኣይ ጥሜት መጸ። እስከ ንቐጽል። ኔክስት። ድሕሪ እንታይ ይብል እቲ ጥቕሲ? እግዚኣብሔር ድማ ተራእዮ በሎ እውን፣ ናብ ግብፂ ትውረድ፣ ኣብታ ኣነ ዝብለካ ምድሪ ደኣ ተቐመጥ። እዛ ኩላ ሃገር ንዓኻን ንዘርእኻን ክበካ እየ እሞ፣ ኣብዛ ምድሪ እዚኣ ስደተኛ ኾንካ ተቐመጥ። ኣነ ኸኣ ምሳኻ ክኸውንን ክባርኸካን እየ። እቲ ነቦኻ ኣብርሃም ዝመሓልኩሉ መሓላ ኸኣ ክቑሞ እየ። ኣብርሃም ቃለይ ስለ ዝሰምዐ። ስሙ ብሩኽ ይኹን። እዚኣ ደስ እያ ትብለኒ። ኣብርሃም ቃለይ ስለ ዝሰምዐ። ኣሜን በሉ ንብሩኻት። ኣብርሃም ቃለይ ስለ ዝሰምዐ። ክብሪ ንኣምላኽ። ቃለይ ስለ ዝሰምዐ፣ እቲ ሓልዎ ኢለ ዝኣዘዝክዎ ትእዛዛተይን ስርዓታተይን ሕጋጋተይን ድማ ስለ ዝሓለወ፣ ንዘርእኻ ከም ከዋኽብቲ ሰማይ ከብዝሖ እየ። እዛ ኩላ ሃገር እውን ንዘርእኻ ክህቦ እየ። ህዝብታት ኩላ ምድሪ ካብ ዘርእኻ ክባረኹ እዮም። እታ ድሕሪኣ ዘላ መልኡለይ። ይስሐቅ ከኣ ኣብ ጌራር ተቐመጠ። ክብሪ ንየሱስ ይኹን። ሎሚ ሓንቲ ፖይንት እየ ደልየ፣ እሳ ኸኣ እንታይ እያ? ምእዛዝ። ኣሜን። ሓደ ካብቲ ናይ ምውሳኽና ምንጪ፣ ሶርስ ዝኾነ እንታይ እዩ? ምእዛዝ። ኣሜን። የሱስ ጎይታ እዩ። ስለዚ እንታይ ድብሎ ዘሎ እግዚኣብሔር? ኣብርሃም ጥሜት፣ ቀዳማይ ጥሜት ነብርሃም እንታይ ገይርዎ እዩ? ጠውዩ ወሲድዎ እዩ ናብ ግብፂ። ባይዘወይ ካብቲ ጥውይ ድበልካሉ ከዓ መቸም ገለ ኣትማን ዝወፁ ካብኡ ስለ ዝኾኑ፣ ልክዕ ንግብፂ ምስ ከደ እዩ ካብ ግብፂ ንኣጋር ኣምፂዋ። ነታ ፅባሕ ንግሆ ንፀጋም ትወስዶ ማለት እዩ። ሓደ ሓደ ግዜ ገለ ነገር ምስ ኣጋጠመካ ባዕልኻ ነገራት ፊክስ ክትገብር እንድሕር ደኣ ንየማን ወይ ንፀጋም እንድሕር በሊዕኻ፣ እሱ ከዓ እዩ ፅባሕ ንጎ ዓመታት ፀኒሑ ኣታክ ዝገብረካ። ካብኡ እዮም ዝፈርዩ እቶም ኣትማን። ስለዚ ንኣጋር ኣብታ ጥውይ ዝበለላ፣ ኣብታ ግዜ ጥሜቱ፣ ጥሜት ምስ ኮነ ዝኸደላ ንኣጋር ሒዝዋ እዩ መፂኡ። ስለዚ እግዚኣብሔር ኣብርሃም ከምዝን ከምዝን ከምዝን፣ እቲ ዝርዝር ኣይነገሮም፣ ግን ቃለይ ስለ ዝሰምዐ። ሕጂ እቲ ቃለይ ስለ ዝሰምዐ ክብል ከሎ እቲ ናይ እግዚኣብሔር ቃል ክመፅእ ከሎ እንዳነደቆ ስለ ዝመፀ እዩ። እምበር ኣብቲ መጀመርያ ብዙሕ ዘይምስማዕ፣ ካባይ ጀሚርካ ዘይምስማዕ መሊኡ እዩ። ብሓንሳብ ካ ኣይኮንካን ስምዕምዕ ገለ ተብሎ፣ ከምኡ ኮይኑ ከይስምዓና። ግራጅዋሊ ምዕባይ ዝኸውን። ቀስ እንዳበልካ ኢኻ ትሰምዖ። ገሊኡ ከይሰማዕኻዮ ናብቲ ሬድ ዝኾነ ላይን ትኸይድ እሞ ገው ደብለካ ነገር ይመፅእ፣ ኣብ ቦታኻ እቱ። ውሉድ ስለ ዝኾንካ፣ ይግባኣካ ስለ ዝኾነ፣ ርስቲ ስለ ዘለካ እግዚኣብሔር ነቲ ዘፍቅሮ እንታይ ይገብሮ ኢልዎ? ይቆፅዖ፣ ይመልሰካ። ክብሪ ንኣምላኽ፣ ኣሜን። ስለዚ ምእዛዝ በረኸት ኣለዎ። ኣብርሃም ቃለይ ስለ ዝሰምዐ እዩ። እዚ ሰብኣይ እዚ ኸዓ ሓደ ካብቲ ምዕባዩ ምኽንያት ዝኾነትሉ እንታይ እያ? ኣብ ጌራር ተቐመጠ ኢልካ ኢልዎ። እወ ይቕመጥ። ቻሌንጅ ኣለዎ? ኦፍ ኮርስ ኣለዎ። ሰብ ጌራር ቀለልቲ ኣይኮኑን። ምኽንያቱ መፅሓፍ ቅዱስ ክዛረብ ከሎ ኣቐዲሙ ኣብቲ 12 ናብ ጌራር ምስ መፀ ኣብርሃም ኣቦኡ ንኢሳቅ፣ ኣብዚ ቦታ እዚ ሲ ፍርሃት ኣምላኽ የለን። ስለዚ ሲ ንስኹም ከዓ ከይተጥፍኡኒ ኢለ እየ ንሰበይቲ ንሳራ ሓፍተይ ዝበልኩስ፣ ከምኡ እዮም ሰብ ጌራር። ኣብ ማእከል እዞም ፍርሃት ኣምላኽ ዘይብሎም ሰበይትኻ ቦግ ዘብሉ ኣብዚኦም እዩ ተቐመጥ ዝብለካ ዘሎ። ስለዚ ኩሉ እቲ ኩነታት ጥዑም ስለ ዝኾነ ኣይኮነን፣ ምቹእ ስለ ዝኾነ ኣይኮነን። ምናልባት እውን ዕላል ነይርዎ ክኸውን ይኽእል እዩ፣ ወይ ዕሊልዎ እውን ክኸውን ይኽእል። ሓደ ግዜ እኮ እዘን ኣብ ዘለዋ ሰብ ጌራር ከምዚ ገይረናኒ ነይረን ክህሉ ይኽእል፣ ጸኒሕዎ ክኸውን ይኽእል እዩ። ሕጂ ቀሊል ከይመስለና። ሰብ ጌራር ብብዙሕ መገዲ ዳሕራይ እዮም ኪዳን ኣትዮም። ኣምላኽ ምስኡ ከም ዘሎ እንዳፈለጡ ምስ መፁ። ኣሜን። ምኽንያቱ ናብ ኣቢሜሌክ እግዚኣብሔር ከይዱ፣ ስሙ ብሩኽ ይኹን። ናብ ኣቢሜሌክ ብለይቲ ከይዱ ስማዕ ኢልዎ፣ ምስ መን ዲል ከም ዘለኻ ኣይፈለጥካን፣ ምስ መን ዲል ትገብር ከም ዘለኻ። እሱ ነቢ እዩ፣ ምለሳ ኢልዎ። ኣብ መፅሓፍ ቅዱስ ሓጢኣት ከይገብር ኣምላኽ ባዕሉ ዝኸልከሎ ኣቢሜሌክ ጥራይ። በቃ ካልእ የለን። ኣብ ቅድመይ ክፉእ ከይትገብር ኣነ ኸልከልኩኻ ኢሉ። ጎይታ ይባረኽ። ኢየሱስ ጎይታ እዩ። ኣብርሃም ቃለይ ስለ ዝሰምዐ፣ ሕጂ እቲ ቃለይ ስለ ዝሰምዐ ክብል ከሎ ፕሮሰስ እዩ። ግራጅዋሊ እዩ ዝመፅእ እቲ ምስማዕ። ብሓንሳብ ኣይኮንካን ስምዕ ኣቢልካዮ ጥውይ ትብል። ቀስ ኢሉ ዝመፅእ እዩ። ኣሜን። ስለዚ ተዓዊቱ እዩ ድብሎ ዘሎ። ስለዚ ተዓወተ ሲ ስኻ ኸ እንተ ደኣ ሰሚዕካዮ ኸ ተማቓሊ ክትከውን ኢኻ። እሱ ኸ ኣብታ ጌራር ተቐመጠ። ወላ እኳ ሕማቕ እንዳሰምዐ፣ ወላ እኳ ፍርሓት ከለዎ፣ the same story ደጊምዋ ትፈልጡ ከም ናይ ኣቦኡ። ኣብ ጌራር ምስ ተቐመጠ ሰብ ጌራር ከዓ መፂኦም ከዓ ንዑ ከዓ ንርብቃ። ኣቢሜሌክ ግን ታሪክ ጸኒሕዎ እዩ። ኣሜን በሉ ንጅኹም። ታሪክ ጸኒሕዎ እዩ። ወሲዶምሉ እኮ እዮም። ኣታ ሓደ ካባና ሲ፣ እሱ ኣቢሜሌክ ተቕቢልና ስለ ዝኾነ፣ ገለ ካብ ህዝብና ግን ከምዚ ሓሲቡ እዩ። እታ ጥቕሲ ንብባ ከመይ እያ ትብል? ከምዚ ነይሩ እንድዩ፣ ንምንታይ ዳ ሰበይቲ ኢልካ? ኣብዚ ቦታ the same ፍርሃት ኣምላኽ ስለ ዘየለ፣ ታሪኽ ኣቦኡ the same ከዓ እሱ ደጊሞ። ከምኡ ስለ ዝኾነ ኣነ ከዓሲ ሓፍተያ ዝበልኩ ንርብቃ ከዓ ኢልዎ እሱ። ይኸይድ እዩ፣ ስቕ ኢሉ እዩ፣ ካብ እንዳተመሓላለፈ እዩ። ገለ መዕገቲ ክትገብረሉ ኣለካ። እቲ ጥሜት ስቕ ኢሉ ተኸብኪቡ መፀካ። እቲ መኻንነት ካብ እንዳቦኦም ከምዚ ኢሉ ተር እናበለ ዝመፅእ ኣሎ። ባይዘወይ ዘይነስተውዕለሉ እኮ። ነስተውዕለሉ ዶ? ካብ እንዳቦኻ፣ ካብ እንዳዴኻ፣ ካብ እንዳገለ እንዳበለ እንዳተተሓሓዘ፣ ወላ ኣማኒ ከለኻ እኮ እዩ። ወፂኻ ክነስኻሲ ኣብ ገለ እዋን ብገለ መፂኡ ሽንክር ከብለካ ትርኢ ኢኻ። Have to deal with that one. ስለዚ እንታይ እዩ እዚ ሰብ እዚ ስለ ዝተኣዘዘ ናይ እግዚኣብሔር በረኸት ኮይኑሉ። ኣብ ውሽጢ ምእዛዝ መጀመርያ ኣምላኽ ካብ ፈተና ኣውፂዎ። ኣብታ ውሽጢ ምእዛዝ ክልተ ነጥቢ ስለ ዘለዋኒ ኣምላኽ ካብ ፈተና ከውፃካ እንተ ደኣ ተኣዚዝካ። ኣሜን። ነቲ ድሰምዓኒ፣ ምሳሌ 1:33 እንታይ እያ ትብል? ነቲ ድሰምዓኒ ብድሓን ክነብር፣ ንኽፉእ ከይፈርሀ ኸዓ ክሃዱ እያ ትብል። ኣሜን። ጎይታ ይባረኽ። ስለዚ ኣምላኽ ካብ ፈተና፣ ምኽንያቱ ሰሚዕካዮ እንዲኻ፣ ስለ ዝሰማዕካዮ ጥራይ ስለ ዝተኣዘዝካዮ ጥራይሲ እግዚኣብሔር ካብ ፈተና ዘበለ የውፃእካ። ኣምላኽ መውፅኢ ይገብረልካ። ስሙ ብሩኽ ይኹን። ኣሜን። እቲ ካልኣይ ኣብታ ነጥቢ ክሪኣ ዝደሊ ከዓ እንዳወሰኸ እዩ ከይዱ እዚ ሰብኣይ እዚ ከዓ። ኣምላኽ ካብ ፈተና ኣውፂእዎ ኣሎ፣ ካብዞም ሰብ ጌራ። ሓደ ሓደ ግዜ እንዳወሰኽካ ምኻድ ክትብሎ መቸም ጥዑም እንድዩ። እንዳወሰኽካ ክትከይድ ከለኻ ንኻልኦት ትረት ምዃኑ ትፈልጡ ዶ? እስኻ ውስኽ ከተብል ከለኻ ብምውሳኽካ ጋኔን ይሕጎስ፣ ከምኡ ኢንፍሉወንስድ ዝኾኑ ሰባት ከ ኣይሕጎሱን እዮም። ካብቲ ናቱ ታርጌት ዘይወፁ ማለት እዩ። ሰበብ ከ ኣለዎ ምውሳኽ። ዋ። በቲ ሓደ ጥራይ ኣይኮንካን ክትሪኦ ዘለካ፣ በቲ ሓደ ኻ ክትሪኦ ኣለካ። ናትካ ነገር ጸብለል ክብል ከሎ ኣብ ገለ ሰባት ከይተረድአ ቅንኢ ዝበሃል ነገር ይመጽእ እኮ እዩ። ሓደ ካብቲ ናይ ደቂ ጌራር ዘሽክዖ ዝኸፍአ ነገር ከዓ ቀንእሉ እያ ትብል። እንዳወሰኸ ስለ ዝኸደ ሰብ ጌራር ከዓ እንታይ ገበሩ? ቀንእሉ። ቀኒኦም እንታይ ገበርዎ? ደፈኑሉ ይብለካ። ከምዚ ሕጂ ብትራንስካቫተር ጌርካ፣ ዒላ ትኩዕት ከምኡ ኣይኮነን። 20 ሜትሮ ብኢዶም ብናይ እምኒ ጸሪቦም እዮም ዝኩዕትዎ ነይሮም። ከምኡ ዋጋ ከፊሉ ዝኳዓቶ ሲ መፂኦም ከዓ ድብይ የብሉሉ። ስለዚ ምውሳኽ በታ ሓንቲ ከዓ ኣላታ። እንዳወሰኽካ ግን ትኸይድ ዶ? እወ እንዳወሰኽካ ትኸይድ። ኣብ ርእሲ ኩሉ እዚ ክላይመት እዚ፣ ኣብ ርእሲ ኩሉ እዚ ቻሌንጅ እንከሎ፣ ጥሜት ከሎ፣ ገልጠምጠምጠም ከሎ ሲ ስኻ ግን ትውስኽ። ኢየሱስ ጎይታ እዩ። ብዛዕባ እዚኣ ብፍላይ ኣብዛ ናይ እንዳወሰኸ ከም ዝኸደ ኣብ ቻሌንጅ ግዜ፣ ኣብ ሕማቕ ወቕቲ እዚ እንዳወሰኸ ምስ ዝኸደስ ሓንቲ ነገር መፅያትኒ ኣብ ልበይ። ብዛዕባ ንስሪ ክሓስብ ጀሚረ። ትፈልጡ ዲኹም? ንስሪ ሲ ብጣዕሚ እዩ ሓያል። እንኳዕ ንዓና መግለፂ ገበሮ። ኣሜን በሉኒ። ብኻልእ እንስሳ እኮ ኣይኮንኩም ተመሲልኩም፣ ብንስሪ ኢኹም ተመሲልኩም። እወ ቅዱሳን ንንስሪ ኢና ንመስል። ኣሜን። The only bird። ኣብዚኣ እሞ ግበረለይ ሳሮኒ፣ እታ ስእሊ ክትርእይዋ እንዲኹም። ብጣዕሚ ካብ ዝገርመኩም ንዝኾነ ይኹን ዓይነት እንስሳ ዘይፈርሕ ከመይ እዩ ዝበለ እንስሳ እዩ ንስሪ ማለት። ሕጂ ናይ ንስሪ ስለ ዘይኮነ እቲ መዓልቲ ግን እዚ ጥራይ ክረው እዮም ድብልዎ። እዚ በይኑ ግን ኣብዚ መንኮቡ ኣብዚ ኤርያ መፅዩ ክሳዱ ይተኽቦ። ትርእይዋ ኣለኹም እሽ ኩልኹም? ንኸምዚ ዝዓይነቱ ከመይ ዝበለ እንስሳ፣ ምልኩዕ እንስሳ ሲ እዚ ጥራይ ደፋር ክረው ይብልዎ። ኣብ ምኻድ ኮ ከምዚ ተሸኒካ ገለ ከይመስል ኣብዚ እኮ እዩ። ኣብዚ ኮይኑ ሲ ይተኽቦ። ሓይሉስ ኣብ ድሕሪት እዩ። ብቕድሚትካ ፌስ ዘገብር እኳ ሓደ ሓደ ሰብ ብድሕሪትካ እዩ ሓይሊ ዝረክብ። ተዃባይ መንፈስ እዩ እዚ። ኣብዚቱ ሲ ይተኽቦ። እታ ዝገረመትኒ ግን ጉዳይ ምትኳብ ኣይኮነን። ንስሪ he never respond at all። መን ኢኻ ብልዕለይ ኣይብል። ኣንብቦ ወላ ኢንተርኔት ሰርች ክትገብሮ ትኽእሉ ኢኹም። He never respond። እናተተኸበ ከሎ መን ኢኻ ኢሉ ግልጽ ኣይብሎ። ክንድዚ ኣይቆጽሮን። እንታይ ደኣ ብኸመይ መገዲ ደኣ የጽድፎ፣ ብምንታይ፣ ከመይ ገይሩ ይወፀላ ኢለ ምስ ኣጽናዕክዋ ግን ኣቲቲዩድ ጥራይ ድውስኽ። እንታይ ይገብር መሲልኩም? ኣብ ኖርማል ክዝንብፀኒ ስለ ዝጸንሐ እቲ ድዝንብየሉ ዝነበረ፣ ብራኸ እዚኣ እዛ ክረው ኣብኡ ተስተንፍስ እያ። ትፈልጡ እንታይ ይገብር? ነዛ ክረው ሒዝዋ ንላዕሊ ይድይብ። ኣየር ከዓ ንላዕሊ ብመጠን ዝድኸየድካዮ ቲነር ይኸውን። ቲን ይኸውን። እቲ ኣየር እኮ እዩ። እዛ ክረው ሳፎኬት እያ ትገብር ሽዑ። She can't breathe. ብሪዝ ክትገብር ዓቕሚ የብላን ሽዑ። ምስትንፋስ ስለ ድሰኣነት እያ ካብቲ ክሳይ ትኸይድ። ኣታ እንታይ ገዲስካ ሳፎኬት ደይ ትገብሮ ከምኡ? ሃሌሉያ። እግዚኣብሔር ይባረኽ። ምስ ተዃቢኻ ግልጽ ኣይትበል። ሒዝዎ ንላዕሊ ይድይብ። ትፈልጡ ብመጠን ንላዕሊ ዝኸድካ ኦክሲጅን እንዳወሓደ እዩ ድመጽእ። ሶ እዛ ፍጥረት እዚኣ ዓቕላ ምጸበባ ምስትንፋስ ምስ ሰኣነት ክላ ካብ መጀመሪኡ እውን ምሳኻ ኣብቲ ላዕሊ ወሲድካ ሳፎኬት ግበሮ። ኣታ ኣሜን በሉ ንብዘለኹም ኣታ ጎይታ ይባረኽ። ኣሜን። እወ፣ እዛ ዓዲ ብፍላይ ብዙሕ ሳፎኬት ዝገብር ኣለዎ እንድዩ። በብቲ ዝመጾ እንድሕር ዲል ክትገብሮ ኢልካ ጀሚርካ ደኣ እሞ ንዓኻ ክብለካ። ባት ንዝተኹበካ ኣይትትኮቦ። Don't fight with the crow. Keep ascending. ኣሜን። ሒዝካዮ ንላዕሊ ጥራይ ደይብ። ተተኺብካ ከለኻ ማለት እዩ። ቀላል ኣይኮነትን። ሰብ ከያ ጥዕምቲ እዚኣ። እናተተኾበ ናብ ናይ ጸሎት ቦትኡ ዝኸይድ ሰብ ጎይታ ይባርኮ። ተተኺቡ ከሎ፣ ተተኺበ ከይበለ፣ ቴሌፎን ደዊሉ ገለ ከይበለ ከሎ፣ ሒዝዎ ግን ናብ ጎይትኡ። ረባዳ ላቫጃና ማጋዳዛ ላቫዲያ ላቫዝ። ኣሜን። ሃሌሉያ። ክዛ ክሮው ትርእይዋ ዘለኹም ሳፎኬት እያ ትኸውን ሾ። ባዕላ እያ ትእለ። ሓደ ሓደ ግዜ ብመንፈስ ምስ ሞቕካ ብዙሕ ነገር ስቕ ኢሉ ባዕሉ እዩ። ክንደይ ንፈልጦ ደይ ንፈልጦ እልይ ድብለልካ። ቅድሚ ዝተወሰነ ግዜ ሲ ሓደ ሓዊ፣ ብጣዕሚ ብሩኽ ሓዊ እዩ። እታ ዝነበረቶ ፖዚሽን ናይ ስራሕ ብጣዕሚ እዩ ዝጥቀመላ ብናይ ጎይታ። ብዙሕ ስለ ስራሕ ደይብላ ብዙሕ ግዜ ይጽልየላ ይጥቀመላ እዩ። ዘንቲ ማናጀር መጺኡ ኣውት ኦፍ ኖዌር ካብዛ ፖዚሽን ወጺኻ ኣለኻ። ካብ ኣስቲ ትሕቲ ሰለስተ ገለ ንታሕቲ ገለ ኣብዚ እዩ ቦታኻ ኢሉ። He didn't respond. ዋይ ኣይበሎ፣ ዝኾነ ነገር ከይበሎ፣ ኦኬ ኢልዎ ኸይዱ። ሒዝዋ ሽዑ። ከምዚኣ ኢደ ይግበር፣ ከምዛ ናይ ንስሪ። He started to talk ማለት እዩ። ሳፎኬት ኮይኑ። ሙሉ መዓልቲ ኣክንዲ ድጽሊ እንታይ ስለ ዝረኣየለዩ ፖዚሽን ኣውሪድን ኢሉ ብዙሕ ተጨኒቑ። ሕጂ ይድውለለይ። He was my close friend ኣብቲ ግዜ እቲ። ድሕሪኡ እንታይ ኢኻ ኾንካ ከምዚ ኮይኑ? ዋ፣ ሽዑ ዝክሮ ገለ መጺለይ ኣይኮንኩን ኣነ። ንጸሊ ጥራይ ኢለዮ። ጸሎት መፍትሒ እዩ። ስቕ ኢልካ ሻራባራ ዘይትብል ኢልና መቸም ጸሊና፣ ጸሊና። ሰለስተ መዓልቲ ከታቲልና ጸሊና። ኪድ ሕጂ ኣምላኽ ዝገብሮ። ድሕሪ 10 መዓልቲ እቲ ማናጀር ጸዊዕዎ። ይኣቱ ወጽእ፣ ይኣቱ ወጽእ። በታ ዝበሎ ፖዚሽን እኮ እዩ። ኣብ መወዳእታ ድሕሪ 10 መዓልቲ ሽዑ፣ the same manager ንዓስከ ኢልዎ። ተቐይርካ ኣለኻ ይብሎ። እዎ። ሕጂ ኸ ናበይ? ካብቲ ዝነበርካዮ ፖዚሽን ሲ ንላዕሊ ሰለስተ። ኣሜን ዶ? ጎይታ ይባረኽ። ሽዑ ግልጽ ኢሉስ ንምንታይ ደኣ ንታሕቲ ውሪድካ ሕጂ ኸ ንላዕሊ ኢሉ። It was a test ኢሉ። How much you are loyal to this company ኢሉ። ሳዕ ክንደይ ነዚ ካምፓኒ እጂ ብምውራድን ብምድያብን ብኡ ዲኻ ትሪኦስ ወላስ ንስራሕካስ እሙን ኢኻ? ስለዚ don't fight with the crow. ክንደይ ካባይ ጀሚርካ ነንዝተኾበና ክንተኩብ። ኣይንሶም ወሲኾም ኣይንዓና ልክ ኩሉ ተላኺኺምካ ኢኻ ትጠፍእ። ኣይንሶም ምትኳብ ገዲፎም ንሕና ኸዓ። So we are not going to fight with the crow. ኣሜን። ጎይታ ይባርኽኩም። ካብ ዘለኒ ሓፍ ንበል። እግዚኣብሔር ይባረኽ። ኢየሱስ ጎይታ እዩ። ሃሌሉያ። እዚ ቃል ጥራይ ኣይኮነን ክኸውን፣ ክንለብሶ ምእንቲ እዩ። ኣሜን። ኢየሱስ ጎይታ እዩ። ያ፣ እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ኩላትና ሓፍ ንበል፣ ንተንስእ፣ ንጸሊ ኸዓ። እዚ ብጸሎት ጥራይ ድሰዓር። ሃሌሉያ። ሓደ ሓደ ግዜ ነገራት ሃጓፋት ትርኢ። ወላ ኣብዚ ማሕበር ዝኾነ ሃጓፋት ክትርኢ ከለኻ ካብ ንጸሎት ንዘረባ። ጎደሎ ዘይብሉ ነገር የለን። እግዚኣብሔር ይመስገን። ብጸሎት ግን ኩሉ ይፍታሕ። እግዚኣብሔር ይባረኽ። ስለዚ ኣምላኽ ይመስገን። ክንትስእ፣ ክንቀውም፣ ኣብ ቅድሚ ኣምላኽ ክንጽሊ ኢና። እግዚኣብሔር ይባረኽ። ሃሌሉያ። የስ፣ ሃሌሉያ። ክብሪ ንኣምላኽ ይኹን። ሓጻር ደቃይቕ እየን። እግዚኣብሔር ይመስገን። በናዝሬቱ በኢየሱስ ክርስቶስ ስም ሎማዓንቲ ንኣምላኽ ዘይሰማዕካሉ ኤርያ ናይ ህይወትካ ሎሚ ምስማዕ ይኹነልካ። ሎሚ ምስማዕ ይኹነልኪ። ሎሚ ብኣምላኽ ምሕጓስ ይኹነልኪ። በቲ ዘፍርሃኪ ዘይኮነስ በቲ ትብዓት ዝህበኪ ጎይታ። ሃሌሉያ። ሎሚ ብሽም የሱስ እጽሊ ኣለኹ። እግዚኣብሔር ነፍሲ ወከፍ ሰብ ጸልዩ ኣሕዋተይ፣ ፕሊዝ፣ ካብ ከናፍርኩም ቃል ይውጻእ። ሎሚ ደግፈኒ በልዎ። ምስማዕ ክኾነለይ። ኣምላኽ ይመስገን። ያ ንቓልካ ዘለኒ ሪስፔክት ክዓቢ። የስ፣ ምስማዕ ምእዛዝ በረኸት ኣለዎ። በረኸት ኣለዎ። ሃሌሉያ። ንዓውታ ኮይንሽ ትያለመል። የስ፣ ሎማዓንቲ ኣእዳውና ሓፍ ነብል። እግዚኣብሔር ይመስገን። ብሩኻት ብሽም የሱስ ክርስቶስ። ኣምላኽ ዘይሰማዕናዮ ነገር ኣብ ህይወትኩም ምግላጽ ይኹነልኩም። ሎማዓንቲ ንኣምላኽ ዘጉህዮ ነገር ሎማዓንቲ ብሽም የሱስ ክርስቶስ ምግላጽ ይኹን ኣብዚ ጉባኤ እዚ። ንኣምላኽ ብምስማዕ እንፍለጥ ህዝቢ ክንከውን። ጸልዩ ኣሕዋተይ፣ please, you just pray little minute። ቁሩብ ደቃይቕ። ኣምላኽ ይመስገን። ሃለሉያ። ሓድሽ ነገር ክኾነለይ፣ ሓድሽ ነገር ክኾነለይ። የስ፣ ባህሪ ኣምላኽ ክለብስ፣ ብፍረ ክዓቢ ሎሚ፣ ብፍልጠት ክዓቢ ሎሚ እግዚኣብሔር፣ ብጥዕና ሰላም ክኾነለይ። ዛባዳ ጋዳ ላቫ ጋዳ ላባንቱ ዳባ ጂና ማጋንዲ ሸቴሌቬዴ ኬዴቦ ሰፕራዱስ። ሎሚ ብሽም የሱስ ኣብዚ ጉባኤ ሓይሊ ይኹን። ኣሜን። ኣብዚ ጉባኤ ሓይሊ ይኹን። ኣብዚ ጉባኤ ብሽም የሱስ ክርስቶስ ሓይሊ ይኹን። ኣነ እውጆ ኣለኹ እዚ ቃል እዚ በኢየሱስ ክርስቶስ ስም። You keep ascend. ሃሌሉያ። ሓንሳብ ንጸሊ። እግዚኣብሔር ይመስገን። ሃሌሉያ። ሎሚ ሓድሽ ነገር ይኹን። ነዛ ነብስኹም ኣውጁላ። እግዚኣብሔር ይባረኽ። ኣነ ክሰምዕ እየ፣ ክባረኽ ከኣ እየ። ክወጸሉ ዘለኒ ክወጸሉ እየ። እግዚኣብሔር ይመስገን። ናዳል ኣቫጋኑ ናማንቲ ላቫጂና ማጋዶሳ ፕራዱስ ሌፍራዲያን ቶጋማዳናጂ ሼደሌበደሌበደቦ ሶሮቦጋንታ። ሃሌሉያ ኢየሱስ፣ ሃሌሉያ። ብገለ ነገር ፈይል ተገበርካ ኣጆኻ፣ ኣምላኽ ትብዓትካ እዩ። እግዚኣብሔር ክረድኣኒ እዩ። ኣቲ ጸላኢተይ ብኣይ ባህ ይበልኪ፣ ኣምላኽ ብርሃነይ እዩ ኢልዋ። እግዚኣብሔር ብርሃንካ እዩ። ኣጆኻ፣ እግዚኣብሔር ሞጎስካ እዩ። ማንዱ ናማጃና ማጋንዱ። የሱስ ጎይታ እዩ። ብሓቂ ኣብዚ ጉባኤ እዚ ብዙሕ ከለር ዘለዎ ጸጋ እየ ዝርኢ። ክብሪ ንኣምላኽ። A lot of color ጸጋ ዘለዎ፣ ጽጉብ ጸጋ፣ ምሉእ ዝኾነ ውህበት ዘለዎ ጉባኤ። ማታና ማጋዱስ ኣፕራዱስ። ሃሌሉያ። ሎሚ ብሽም የሱስ ክርስቶስ ምውሳኽ ይኹን፣ ምውሳኽ ይኹን። ኣእዳውኩም ሓፍ ኣብሉ፣ እጅኹም ክምርቐኩም። ብስም የሱስ ክርስቶስ ምውሳኽ ይኹን፣ ምስማዕ ይኹን በኢየሱስ ስም። ኣብርሃም ቃለይ ስለ ዝሰምዐ ኣብ ጌራር ተቐመጠ። ዘፍርሃካ እንከሎ፣ ዘይጥዕመካ ነገር እናረኣኻ፣ ኣምላኽ ግን ስለ ዝበለካ ጥራይ፣ ንዕኡ ብምእማን ጥራይ፣ እግዚኣብሔር ይመስገን። You respect that voice. ሃሌሉያ። ኣእዳወይ ናባኻ የልዕለን፣ ብዘይ ብኣኻ ሓንቲ እኳ ኣይገብርን። ኣብ ዝኸዶ ዘበለ ትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ኣእዳወይ ናባኻ የልዕለን፣ ብዘይ ብኣኻ ሓንቲ እኳ ኣይገብርን። ኣብ ዝኸዶ ዘበለ ትወስደኒ፣ ፈትየ ኣለኹ ጎይታ ክትመርሓኒ፣ ፈትየ ኣለኹ ጎይታ ክትመርሓኒ። ደድሕሬኻ ክጎሂ ሰሓበኒ ብግመ ፍቕርኻ። የሱስ ጎይታ እዩ። እግዚኣብሔር ይባረኽ። ሓንቲ ሓጻር ጸሎት ክጽሊ ደልየ ኣለኹ። እግዚኣብሔር ይመስገን። ሎሚ ብሰንኪ ዝኾነ፣ ብሰንኪ እቲ ከባቢ፣ ብሰንኪ ጭንቀት፣ ብሰንኪ ዝተፈላለዩ ጸቕጢ ኣብ ውሽጥኻ ዘሎ ጸጋ ምውጻእ ዝኣበየካ፣ ሳምቲንግ ከም ዘሎ ዝርድኣካ፣ ግን ሎሚ ክራሽንግ ኦይል ኣሎ። ኣሜን። የስ፣ ክራሽንግ ኦይል። ነዚ ክራው እዚ እግዚኣብሔር ይመስገን ካብ ልዕሌኻ ሓፍ ኣቢሉ ቅንጥጠልካ እዩ። ሃሌሉያ። ኣእዳውና ሓፍ ነብል። ኣብዚ ቤት እዚ እንታይ እየ ዝርኢ ብመንፈሰይ? ጻውዒት ዘለኩም ግን ብናይ ናብራ፣ ብሓልዮት፣ ዝተፈላለየ ብስራሕ ተጸቒጥኩም ዘለኹም፣ ኣነ ደልየካ እየ፣ ኣነ ደልየኪ እየ። እግዚኣብሔር ይመስገን። እዚ ማስ ፕሬየር ስለ ዝኾነ እየ። ግን ኩላትና ኣዒንትና ንዓምቶ ሓንቲ ግዜ። I want to pray. ስፔሻሊ እግዚኣብሔር ይመስገን ብዝተፈላለየ ነገራት ተተኺብካ ኮፍ ኢልካ ወይ ኮፍ ኢልክ ዘለኻ፣ እንዳጸለኹ ብገዛይ እግዚኣብሔር ንዓኣቶም ምሕረት ክገብረ ኢልኒ እዩ። ኣሜን። ናይ ምሕረት መንፈሰይ ክለቀሎም እየ። ማዳና ማጋዳ ላቫዳ ዳባሱ። ኣብ ድሕሪት ቀይሕ ጎልፎ ጌርካ ዘለኻ፣ ኢየሱስ ጎይታ እዩ። ያ ቅድሜኻ ንዕሱ። እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። የስ፣ ንዓ፣ ንዓ ንቕድሚት ጽልየልካ። ንዓ ኣምላኽ ደልየካ እዩ። ኢየሱስ ጎይታ እዩ። ክሳዕ ተጸዊዕና በብሓደ ክጽዋዓኩም እቲ ግዜ ስለ ሓጺር ዝኾነ እምበር፣ I see a lot of people anointed። ኣምላኽ ይመስገን። ንዓ ንቕድሚት፣ እግዚኣብሔር ይመስገን። ንዓ ንቕድሚት ክጽልየልካ ኣጆኻ። ሕፍረት ዝበሃል የለን። It's all about the anointing today. ሃሌሉያ። ኣብ ውሽጥኻ፣ ኣብ ውሽጥኺ ቅስቃሴ ዘሎ ግን ገለ ነገር ገመድ ዝሓዘካ፣ ንዓ ንቕድሚት ውፃእ። I want to pray for you guys. ጽልየልኩም ትደልዩ ኣብ መንፈስኩም ድርኺት ዘለኩም ሰባት፣ ኣምላኽ ይመስገን። Come forward. I see you have a calling in your life. ኣምላኽ ጸዊዕካ ኣሎ። ዕዮኡ ክትዓይ መጎሱ ብዝሒልካ ኣሎ። እግዚኣብሔር ይመስገን። ጸሊ፣ ክጽልየልካ እየ። ኣለኹም ኣብዚ ጉባኤ፣ you come out. ብመንፈሰይ ትሽዓተ ሰብ እየ ሰሚዐ ኣብ ገዛይ መጺኣን ከም ዘሎ ውሽጥኻ እናተረዳእካ፣ ግን ዝሓዘካ ገመድ ኣሎ። ከም ዝተጸዋዕካ ርዳእካ ኣሎ፣ ግን ዝሓዘካ ገመድ ኣሎ። ሎሚ ብኢየሱስ ክርስቶስ ያው ሽም ምልዓል ኢደይ ከም መስዋእቲ ምሸት ይኹንካ ተጻሒፉ እዩ። ኣነ ኣይኮንኩን፣ እቲ ዝለኣኸኒ ግን እሙን እዩ። ሃሌሉያ። ብኢየሱስ ክርስቶስ ስም ቅልጥፍ ኢልኩም ተወጺኹም ንዓይ ደስ ምበለኒ። ኣምላኽ ይመስገን፣ ብጉባኤን ኣነን ክንጽሊ ስለ ዝኾንና እግዚኣብሔር ይባረኽ። ባባ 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 ሎዳ ላቫዳ ላቫጃና ማጋዳ ላላቦሳ ሜሌኬሌ ሌቨንቶ ዳባጃና ማጋዶሳ። ዝሕደስ ሰባት፣ ሃሌሉያ፣ መንፈሱ ክሕድሰልኩም እዩ። እግዚኣብሔር ይመስገን። ቅብኣቱ ክሕድሰልካ እዩ። እነግረካ ኣለኹ ኣነ፣ ተጀሚሩ ዘቋርጽ ናይ እግዚኣብሔር ጉዕዞ የለን ኣባኻ። እቲ ምሳኺ ዘላ፣ ያ፣ ምሳኺ ዘላ፣ እወ፣ ንዒ ውፂ። እንታይ ኾንኪ ደይ ወጻኺ? ንዒ ውፅኡ። እግዚኣብሔር ይባረኽ። ሃሌሉያ። ናይ ኣምላኽ ግዜ እዩ እዚ። ኣሜን። ናይ ኣምላኽ ግዜ እዩ፣ ናይ ሰብ ግዜ ኣይኮነን እዚ። ኢየሱስ። God will touch you today, sister. ኣባዳና ማንቶ ዳባጃና ማጋሱ። ኩላትና ኣእዳውና ሓፍ ነብል ሕጂ። በቃ እግዚኣብሔር ይመስገን። ኣብዞም ኣሕዋት ተኣምራት ይኹን። ተዳለዉ። እግዚኣብሔር ይመስገን። Be receptive. ዓይኒ እግዚኣብሔር ድማ ኣብ ልዕሊ ኣይሁድ ነበረ ጽሑፍ እዩ። ኣብ ልዕሊ እቶም ክነድቁ ዝበሉ ግን ብሰሪ ጦብያ፣ ብሰሪ ሰንባላጥ፣ ሃሌሉያ፣ ጦብያን ሰንባላጥን ኣየስርሑኻን እዮም። ኣጻዊድና ክንሕዞም ኢና። ኣይሁድ በዞም ሰባት እዚኦም ስለ ዝደኸሙ፣ መጽሓፍ ቅዱስ ግን እንታይ ይብል? ዓይኒ እግዚኣብሔር ግን ኣብ ልዕሊ ኣይሁድ ነበረት። ክብሪ ንኣምላኽ። የሱስ ስለ ዘሎ ግን፣ ትፈልጡ ዲኹም ሰንባላጥ ማለት secret enemy ምዃኑ? That's the name. ሎሚ ብሽም የሱስ ክርስቶስ፣ ኣሜን። እግዚኣብሔር ካብ secret enemy ባዳላባ ጋዳላቫጃ ጽሊ ኣለኹ ሎማዓንቲ ብየሱስ ክርስቶስ ስም። ካብ ዘለኹም ኩልኹም ሓፍ በሉ። ኣእዳወይ ምእንቲ ክንብረልኩም። እግዚኣብሔር ይመስገን። ያስኮዳቢዳ ላቫጃና ማጋዶሳ፣ ሓግዙኒ። እግዚኣብሔር ይመስገን። ጉባኤ ምሳይ ኮንኩም ጸልይሎም። ኣምላኽ ደልየኪ እዩ ሓፍተይ፣ ሓፍ በሊ። ዋው፣ እግዚኣብሔር ይመስገን። ኣምላኽ ብራእይ ክጥቀመልኪ እዩ፣ ብሕልሚ ክጥቀመልኪ እዩ። In the name of Jesus፣ በጌታ በኢየሱስ ክርስቶስ ስም እግዚኣብሔር ኣምላኽ እጽልየሎም ኣለኹ ሎማዓንቲ። ካብቲ ከውሒ ዘይቲ ከም ዝወፅእ፣ ካብቲ ዘፍቀር፣ ኦ፣ ዋው፣ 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 ዋው። እቲ ብዳንኤል ዝነበረ ባኻ ኣሎ፣ እታ ወዲ። የስ፣ ከዛ በኢየሱስ ስም ዲያቆናት ምሳይ ኩኑ፣ ኦኬ? ኤክሰለንሲ። ኣብ ሓደ ቦታ ጠጠው ትብል ሰብ ኣይኮንካ ንስኻ። የስ፣ ኤክሰለንሲ፣ ብሉጽ መንፈስ። ጂሰስ፣ ብሉጽ መንፈስ። ብኡ ኺድ፣ በቲ መስመር ናይ ዳንኤል። ኣምላኽ ከውጻካ እዩ። ሰንሰለት ኩሉ ይበትኮ ኣለኹ። የስ፣ ተቐበሎ። ሆሊ ጎስት፣ ታች ሂም ናው። እሳት፣ እሳት ይኹን ኣብዚ ሓወይ፣ ብኢየሱስ ክርስቶስ ስም እሳት ይኹን። የሱስ፣ የሱስ። ኣቲ ካብ ቃቑራ ውጽእ ብለከ፣ ካብ ቃቑራ ውጻእ። እግዚኣብሔር ክረዳእካ እዩ። ብኣምላኽ፣ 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 በኢየሱስ ክርስቶስ ስም እሳት። ጂሰስ። In the mighty name of Jesus. Jesus, Jesus, Jesus. በጌታ በኢየሱስ ክርስቶስ ስም። Jesus. Yes. ሓሰር ኣብ ዕነ ከም ዝርገጽ፣ ሞኣብ ኣብ ስፍሩ ክርገጽ እዩ። በኢየሱስ ክርስቶስ ስም። ዋው። ብሰረገላ፣ ብሰረገላ። ባባባባባባባባባባባ። መሊሱ ቴሪቶሪ። በናዝሬቱ በኢየሱስ ክርስቶስ ስም። በኢየሱስ ስም። ኣነጺርካ ምርኣይ ይኹነልኪ። ኣነ ምሳኺ እየ ብለኪ ኣሎ እግዚኣብሔር። ኣነ ምሳኺ እየ። የስ፣ ኣነ ምሳኺ እየ። ኣይክትድፍእን ኢኺ። ኣይክትነዓቕን ኢኺ። በናዝሬቱ በኢየሱስ ስም። ኣቲ ዘይወለድኪ መኻን እልል በሊ። ንምውላድ ዘይጸዓርኪ ዓው ኢልኪ ብደስታ ጨድሪ። ኮይነልኪ። Jesus. Yes. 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 ፓስ ካባዳ ላባ ሶዳባ። ኣባ። ኣምላኽ መስገን። ዕርጋት ንዕና ቅድሚት። ንዕና ብሲ። ጨጉሪ ርእሶም ኣይቃረየን። ክዳውንቶም ድማ ጨና ሓዊ ሓለፎን። ወላ ብጉር ሓዊ እንተኸድኪ። ኣነ ጓሓፍ ኣብል እዩ። This is your season. In the name of Jesus. ኣምላኽና ካብቲ ጉር እቶን ሓዊ ከናግፈና ይኽእል እዩ። እዚ ቃል እዚ መንፈስ ይልበስ። ኣብ ህይወትኪ መንፈስ፣ ኣብ ነገርክን መንፈስ። ጂሰስ። ካብቲ ጉር እቶን ሓዊ ከናግፈና እዩ። ኣጆኺ፣ ኣሎ ምሳኺ ሰብ። Yes. Jesus. ጎይታ ይባረኽ። ዘይጸለኹልኩም ናብዚ ቅድሚት ካልኦት ጎይታ ይባረኽኩም። ሃሌሉያ። Yes. ጸልየልኪ። እግዚኣብሔር ይመስገን። ናብዚ ቅረብ። ኢየሱስ ጎይታ እዩ። ሃሌሉያ። Yes, in the name of Jesus. Receive the anointing now. ኣዒንትኺ እግዚኣብሔር ክኹሕሎ እዩ። The name of Jesus. ኣሜን። ጎይታ ይባርኽኩም። ሃሌሉያ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ሃሌሉያ። ኣምላኽ ይመስገን። እዳውና ሓፍ ኣቢልና እግዚኣብሔር ይመስገን። ኣዒንትኺ እግዚኣብሔር ክኹሕለልኪ እዩ። ቀጽርኺ ድማ ብኣምላኽ ሕልው እዩ። ሃሌሉያ። ሓንቲ ትኾንን ኢኺ። ኣእዳውና ሓፍ ነብል። እግዚኣብሔር ይመስገን። ክብሪ ንስሙ ይኹን። ኣምላኽ እዩ ዘወስኽ፣ ሰብ ኣይኮነን። መዓልቲ ይህበካ ክትውስኽ፣ መዓልቲ ይህበካ ክትናገፍ፣ መዓልቲ ይህበካ ንላዕሊ ክትድይብ። እግዚኣብሔር ይባረኽ። ሃሌሉያ። በናዝሬቱ በኢየሱስ ስም ነመስግነካ ኣለና። ኩላትና መንፈስ ጸሎት ንኹን። እግዚኣብሔር ይመስገን። ሃሌሉያ። ማግዱስ ክሊቫንታ ላቫጃና ማጋንዶ በሩስ ኬላቫንቲና ማጋዱን ኤጀኔ ማጋታሳ ፕሮዶስ ቤላሩ ቬዴ ማጋና ማንቶ ላቫጂና ማጋዶሳ። ብዙሕ መልእኽቲ እየ ውሽጠይ ዝቕበል ዘለኹ። ኣምላኽ ይመስገን። ኣሎ ናይ እግዚኣብሔር ሓይሊ። ሎሚ ብስም የሱስ ክርስቶስ ዘይግድቦ፣ ኦ ሃሌሉያ፣ ዕድመ ዘይግድቦ ጎይታ፣ ሃሌሉያ። ብሓደ ነገር ጭንቕ ዝበልኪ ሓፍቲ፣ እግዚኣብሔር ምሳኺ እዩ፣ ኣጆኺ። ከምኡ እናሓሰብኪ ኢኺ መጺኺ ካብ ገዛ። በዚ ንጸጋማይ ወገን ኢኺ ደለኺ። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር መንፈስ ኣጆኺ፣ ኣነ ምሳኺ እየ፣ ኣይተገደብኩን ይብለኪ ኣሎ እግዚኣብሔር። ኣይተገደብኩን፣ ተገዲበ እውን ኣይፈልጥን እየ። ንጽባሒቱ ድማ ናብቲ መቓብር ኣቢለን ከደን፣ ንላዕሊ ገጸን ተጠመታ ግና፣ እቲ እምኒ ካብ ኣፍ መቓብር ተገልቢጡ ጸንሐን። ናብ ቤትኪ ምስ ተመለስኪ፣ እቲ መቓብራት ዝሓዘ ኩሉ፣ በቲ መቓብራት ዝፈንቀለ ጎይታ፣ ብስም የሱስ ክርስቶስ ግምጥልጥል ይበል። In Jesus' name. ሃሌሉያ። ኢየሱስ ጎይታ እዩ። ክንቅጽል ኢና ጸሎትና። እግዚኣብሔር ይባረኽ። ሃሌሉያ። እስኪ ንእግዚኣብሔር እናመስገና፣ መርሃዊ ሓወይ ኣለኻ? ጸሎትና ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። መንፈስ እግዚኣብሔር ኣብ መንጎና ኣሎ። ክብሪ ንእግዚኣብሔር ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ካብዚ መንፈስ ከይወፀና ሕጂ እውን ክንጽሊ ኢና። ሓደ ቃል ከንብብ እሞ ብኡ ኣብ ቅድሚ እግዚኣብሔር ክንጽሊ ኢና። እግዚኣብሔር ዝተመስገነ ይኹን። ሃሌሉያ። ናይዚ ዓመት ቴማና ምውሳኽ ዝብል እዩ። እግዚኣብሔር ዝተመስገነ ይኹን። ክንውስኽ እንተ ደኣ ኮይኑ ግን ሓደ ነገር ካብ ህይወትና፣ ካብ ኣካይዳና ክንኣልዮ ዘለና ነገር ኣሎ። ከምዚ ኢሉ ኣብ ኦሪት ዘዳግም፣ ሙሴ ኣብ ማዕዶ ዮርዳኖስ ኣብ ምድሪ ሞኣብ ነዚ ሕጊ እዚ ከምዚ ኢሉ ክገልጾ ጀመረ። እግዚኣብሔር ኣምላኽና ኣብ ሆሬብ ከምዚ ኢሉ ተዛረበና፣ ኣብዚ ኸረን ዝተቐመጥኩሞ ይኣኽለኩም። እግዚኣብሔር ዝተመስገነ ይኹን። ኣብ ምዕራፍ 1 ዘዳግም ከምኡ ምስ በለ፣ ኣብ ምዕራፍ 2 እውን ከምዚ ኢሉ ኣሎ። እግዚኣብሔር ድማ ከምዚ ኢሉ ተዛረበኒ፣ ነዚ ኸረን ምዛር ይኣኽለኩም፣ ንሰሜን ገጽኩም ተመለሱ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። እስከ ክንጽሊ ኢና ኣሕዋተይ፣ ከናፍርና ንኽፈት። ሎሚ ክንውስኽ፣ እዚ ዓመት እዚ ክንውስኽ እንተ ደኣ ኮይኑ፣ ኮለል ዘብለና ነገር፣ ኣብቲ ኸረን ኮለል ዘብለና ነገር ክንኣሊ ይግብኣና ኣሕዋተይ። እግዚኣብሔር ዝተመስገነ ይኹን። ቃሉ ከምኡ እዩ ክብለና ጸኒሑ። ሃሌሉያ። ብኹሉ ኸዓ ንይስሐቅ ምውሳኽ ከም ዝኾነሉ። ሃሌሉያ። ከናፍርኩም ይከፈት ኣሕዋተይ። እዚ ግዜ እዚ ናይ እግዚኣብሔር ግዜ እዩ። እዚ ግዜ እዚ ናይ መንፈስ ቅዱስ ግዜ እዩ። ሃሌሉያ። ስለ ርእስና ክንጽሊ ኢና ኣሕዋተይ። ስለ ነፍሲ ወከፍ ርእስና ክንጽሊ ኢና። ሃሌሉያ። ኮለል ዘብለና ነገር፣ ንኸይንውስኽ ዝኽልክለና ነገር፣ ጠጠው ዘብለና ነገር፣ እግዚኣብሔር ኣሕዋተይ፣ ንርእስና ንፈልጣ ኢና። ከመይ ከም ዘለና ኣብ ቅድሚ እግዚኣብሔር፣ ከመይ ከም ንወፅእ ከም ዘለና፣ ከመይ ከም ንመላለስ ከም ዘለና። እግዚኣብሔር ዝተመስገነ ይኹን። ኣብቲ ኸረን ኮለል ዝበልኩሞ ይኣኽለኩም። ሎሚ ክኣኽለና ኣሕዋተይ፣ ሎሚ ክኣኽለና ቅዱሳን። እግዚኣብሔር ዝተመስገነ ይኹን። ሃሌሉያ። እቲ ኩሉ ዝኽእል ኣምላኽ ምሳና እዩ ዘሎ። እቲ ኩሉ ዝኽእል ኣምላኽ ኣብዚ ነንብቦ ዘለና ዘፍጥረት ከም ዝብል ቃል ኣሎ ኣሕዋተይ። ሃሌሉያ። እቲ መልእኽቲ ንኣብርሃም ምስ መጾ፣ ንዓመታ ከምዛ እዋን ሳራ ኸዓ ወዲ ክትወልድ እያ ምስ ተባህለ፣ ከምዚ ኢላ ሳራ፣ ከመይ ገይሩ ኣነ እቲ ናይ ኣዋልድ የብለይን፣ ጎይታይ እውን ኣሪጉ ኢሉ፣ ከመይ ኢሉ ይኸውን ኢላ ሰሓቐት። ከምዚ ኢልዋ ግን፣ ንኣምላኽ ዝጨንቆ የለን። እግዚኣብሔር ዝተመስገነ ይኹን። ንኣምላኽ ዝሰኣኖ ነገር የለን። ስለዚ ኣብ ቅድሚ እግዚኣብሔር ንቕረብ። ኮለል ዘብለና ነገር እግዚኣብሔር ይኽእል እዩ። እቲ ኩሉ ዝኽእል ኣምላኽ እዩ ምሳና ዘሎ። እቲ ኩሉ ዝኽእል፣ ሃሌሉያ፣ ሃሌሉያ። ንዑ እንዳተኣመና ንጸሊ፣ እንዳተኣመና ኣብ ቅድሚኡ ንጸሊ ኣሕዋተይ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኮለል ዘብለኒ ነገር እለየለይ በሉ። ኮለል ዘብለኒ፣ ግዜይ ዝበልዕ ዘበለ እለየልና ንበሎ ንጎይታ። ሃሌሉያ። ነቲ ናይ እግዚኣብሔር ነገር ንኸይነስምር ሓሊኹ ሒዝና ዘሎ ኣሕዋተይ፣ ግዜና ብግቡእ ዘይምጥቃም እዩ። ሸንኮለል ዘብል ነገር ይተኣለ። ኣብ ዓበይቲ፣ ኣብ ንኣሹ፣ ኣብ መንእሰያት ኮለል ዘብለና ነገር ሎሚ ምፍልላይ ክኸውን ኣሕዋተይ፣ ሎሚ ምፍልላይ ክኸውን፣ ሎሚ ተሓድሶ ክኸውን። እግዚኣብሔር ዝተመስገነ ይኹን። ሃሌሉያ። ሬቤሳ ፑዳራባ ጋዛም ፖዶስ፣ ሬቤሳ ፑዳሩ ሁባሪ ጋዛም ፖዶሳ። ጎይታ ሎሚ ተሃድሶ ይኹን ንብል ኣለና። ሎሚ ተሃድሶ ይኹን ኣባባ። ሎሚ ተሃድሶ ይኹን ኣብዚ ጉባኤ እዚ። ሎሚ ተሃድሶ ይኹን ኣብ ዓበይቲ። ሎሚ ተሃድሶ ይኹን ኣብ ኣቦታት። ሎሚ ተሃድሶ ይኹን ኣብ ኣዴታት። ሎሚ ተሃድሶ ይኹን ኣብ መንእሰያት ንብል ኣለና። በጌታ በኢየሱስ ስም ሎሚ ኣብ ቅድሜኻ ንጽሊ ኣለና እግዚኣብሔር ኣምላኸይ። በጌታ በኢየሱስ ስም ሎሚ ኮለል ዘብለና ዘበለ ኣቦ ክእለ ብስም ኢየሱስ ንጽሊ ኣለና። ክግናሕ ብስም ኢየሱስ ንጽሊ ኣለና። በጌታ በኢየሱስ ግዜና ብግቡእ ክንጥቀመሉ ጎይታ ኣብ ቅድሜኻ ንጽሊ ኣለና። በጌታ በኢየሱስ ንዓኻ ዘስምር ህይወት ሒዝና ክንመላለስ፣ ንዓኻ ባህ ዘብል ህይወት ሒዝና ክንወጽን ክንኣቱን እግዚኣብሔር ኣምላኸይ በጌታ በኢየሱስ ስም ጎይታ ንጽሊ ኣለና። ኣባት ሆይ፣ ሃሌሉያ፣ ንዓኻ ዝሰኣነካ ነገር የለን። እታ ንዓኻ ዝደለየት ነፍሲ እግዚኣብሔር ኣምላኽ ትርከበላ ኢኻ። እታ ንዓኻ ዝደለየት ነፍሲ እግዚኣብሔር ኣምላኸይ፣ ሃሌሉያ፣ ትርከበላ ኢኻ ኣባባ። ኣባት ሆይ፣ እግዚኣብሔር ኣምላኽ፣ ሃሌሉያ፣ ኣቦ፣ ሃሌሉያ፣ የሱስ። ሃሌሉያ። ንጸሊ ኣሕዋተይ፣ ከናፍርና ይከፈት። እግዚኣብሔር ይኽእል እዩ። ሎሚ ኮለል ዘብለና ነገር ክኣሊ ይኽእል እዩ። ናብቲ ኩሉ ዝኽእል ኣምላኽ ኢና ቀሪብና ዘለና ኣሕዋተይ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። ስም እግዚኣብሔር ዝተመስገነ ይኹን። ሃሌሉያ። እስከ በዚ ነገር እዚ ምስ ባባ ቢንያም ኮይንና ክንጽሊ ኢና። ክብሪ ንእግዚኣብሔር ይኹን። ሃሌሉያ። ዘለኣለማዊ ጎይታ፣ በዛ ሰዓት እዚኣ ነመስግነካ፣ ንባርኸካ፣ ንውድሰካ ኣለና። ኣንታ ኣሜንን እሙንን ዝኾንካ ጎይታ፣ ኣምልኾ፣ ምስጋና፣ ውዳሴ፣ ስግደት፣ ክብሪ ንዓኻ ይኹን። እግዚኣብሔር ዓቢ ኢኻ፣ ከማኻ ዝበለ ኣምላኽ የልቦን። ወእግዚኣብሔር ንባርኸካ ኣለና። ክብሪ ንስምካ ይኹን። ኣሜንን እሙንን ዝኾንካ ጎይታ ተመስገን። እግዚኣብሔር ብርሃነይን ምድሓነይን እዩ፣ ካብ መን ኢኸ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ኢኸ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ ተባሂሉ ከም ተጻሕፈ ጎይታ፣ ኣብ ኩለንተናና ለጊቡ ዘሎ፣ ጠቢቑና ዘሎ ነገር ክወድቕ ብሽም የሱስ ክርስቶስ ጽውዕ ኣለኹ። ሃሌሉያ! ንስኻ ህያው ኣምላኽ ኢኻ እሞ ኣመስግነካ ኣለኹ። ተመስገን ጎይታ፣ ክብሪ ንስምካ ይኹን። ክብሪ ንስምካ እግዚኣብሔር። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ጽኑዕ ሸኻ ኣሕድረኒ፣ ኣብ ዝዓርፈሉ ማይ መርሓኒ፣ ንሱ ንነብሰይ መርሓ። ብስሙ ብመንገዲ ጽድቂ መርሓኒ፣ ብሽም የሱስ ክርስቶስ። ሃሌሉያ፣ ክብሪ ንስምካ። እግዚኣብሔር ህያው ኢኻ፣ ተመስገን። ኣሜን። ስም እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ሓፂር ግዜ እዩ ዘለና ኣሕዋተይ። ሕጂ ኸዓ ሃሌሉያ ብሓደ ርእስቲ ክንጽሊ ኢና። ኢየሱስ ክርስቶስ ጎይታ እዩ። ስለ መንእሰያት ክንጽሊ ኢና። እግዚኣብሔር ዝተመስገነ ይኹን። ሓደ ቃል እሞ ከንብብ እየ። ክብሪ ንእግዚኣብሔር ይኹን። ኣብ ዘጸኣት ከምዚ ዝብል ቃል ኣሎ። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ "እንሆ ኣነ ንባሳልኤል ወዲ ኡሪ ወዲ ሁር ካብ ነገድ ይሁዳ ብስሙ ጸዊዐ ኣለኹ። ንጥበብን ንምስትውዓልን ንፍልጠትን ንኹሉ ዓይነት ዕዮ፣ ኣብ ወርቅን ብሩርን ኣስራዝን ንምዕያይ ጥበብ ክሓስብ፣ ንምዝናቕ ዝኸውን ኣእማን ክቖርጽ፣ ዕንጨይቲ እውን ንምጽራብ፣ ኩሉ ዕዮ ንምግባር መንፈስ ኣምላኽ መሊኤዮ ኣለኹ።" እግዚኣብሔር ዝተመስገነ ይኹን። እስከ ስለ መንእሰያት እንዳሓሰብና ንጸሊ። መንፈስ እግዚኣብሔር ክመልኦም፣ መንፈስ እግዚኣብሔር ክመልኣና። ሃሌሉያ። መንፈስ እግዚኣብሔር ምስ ተማልኣኻ ኸዓ እቲ ናይ እግዚኣብሔር ዕዮ ዝቐልል ኣሕዋተይ። መንፈስ እግዚኣብሔር ምስ ተመልአ እዩ እግዚኣብሔር፣ ሃሌሉያ፣ እቲ ነገራት ዝቐልል። ስም እግዚኣብሔር ዝተመስገነ ይኹን። ስለ መንእሰያት እናሓሰብኩም እናሓሰብና ንጸሊ። ክብሪ ንእግዚኣብሔር ይኹን። ሃሌሉያ፣ ሃሌሉያ። ንኹሉ ዕዮ ንምዕያይ ኢሉ። እግዚኣብሔር ዝተመስገነ ይኹን። መንፈስ ኣምላኽ መሊኤ ኣለኹ። እግዚኣብሔር ዝተመስገነ ይኹን። መንእሰያትና መንፈስ እግዚኣብሔር ምምላእ ክኾን በዚ ሰዓት እዚ። እግዚኣብሔር ዝተባረኸ ይኹን። ሃሌሉያ። በዚ ነገር እዚ ከናፍርና ንኽፈት። በዚ ነገር እዚ ኣብ ቅድሚ እግዚኣብሔር ንጸሊ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣሕዋተይ፣ ንመንእሰይ ኩሉ እዩ ዝደልዮ። እግዚኣብሔር ይደልዮ፣ ዓለም እውን ትደልዮ። እግዚኣብሔር ዝተመስገነ ይኹን። ሃሌሉያ። ሓያላት መንእሰያት ክወፁ፣ ዝጨከኑ መንእሰያት ክወፁ፣ እግዚኣብሔር ዝተመስገነ ይኹን። ሃሌሉያ። ተረከብቲ ሕድሪ ዝኾኑ መንእሰያት ክወፁ፣ ንእግዚኣብሔር ዘኽብር መንእሰይ ክወፅእ፣ እግዚኣብሔር ዝተመስገነ ይኹን። ሃሌሉያ። ኣሕዋተይ፣ ኣብ ከባቢና ንሪኦ ኣለና፣ ቤተክርስትያናት ተረከብቲ ስለ ዝሰኣኑ ንኻልእ ክኸውን ንርኢ ኣለና። እግዚኣብሔር ዝተመስገነ ይኹን። ካብ ከምዚ ዓይነት እግዚኣብሔር ይባልሃና። ካብ ከምዚ ዓይነት እግዚኣብሔር ይሰውረና። እቶም መንእሰያት ነቲ ሕድሪ ክቕበልዎ ኣይከኣሉን። እግዚኣብሔር ዝተመስገነ ይኹን። ኣባና ግን ከምኡ ኣይከውንን እዩ። ኣብዚ ቤት ግን ከምኡ ኣይከውንን እዩ። እግዚኣብሔር ዝተመስገነ ይኹን። ኣብዚ ቤት ግን ከምኡ ኣይከውንን እዩ። ሃሌሉያ፣ ሃሌሉያ፣ ሃሌሉያ። ስም እግዚኣብሔር ዝተመስገነ ይኹን። ንጸሊ። ናይ እግዚኣብሔር ግዜ ሕጂ። ስለ መንእሰያት እንዳሓሰብና ንጸሊ። ንእስነቶም እግዚኣብሔር ክኸብረሉ፣ ከም ሕሩይ ኣቕሓ እግዚኣብሔር ክጥቀመሉ፣ ጉይኦም እግዚኣብሔር ክጥቀመሉ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። እግዚኣብሔር ብመንእሰያት ክኸብር፣ መንፈስ ቅዱስ ብመንእሰያት ክኸብር። ሃሌሉያ። መንፈስ እግዚኣብሔር ከዓ መሊኤ ኣለኹ፣ ንኹሉ ጥበብ ምእንቲ ክሓስብ። እግዚኣብሔር ዝተመስገነ ይኹን። ሃሌሉያ። ሎሚ ምምላእ ክኸውን፣ ሎሚ ለውጢ ክኸውን። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ፣ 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 ሃሌሉያ። ዝጨከኑ መንእሰያት ክትስኡ፣ ንእግዚኣብሔር ዘኽብሩ መንእሰያት ክትስኡ። ሃሌሉያ። ነዚ ቤት እዚ ተቐበልቲ ሕድሪ መንእሰያት ክትስኡ፣ ዘሰጋግሩ መንእሰያት ክትስኡ። ሃሌሉያ። ኣሕዋተይ፣ ኣብ ብሉይ ኪዳን ከምዚ ዝብል ቃል ኣሎ። ሙሴ እግዚኣብሔር ኣይትሰግራን ኢኻ ምስ በሎስ፣ ኣብ ማእኸልኩም ኢያሱ መንፈስ እግዚኣብሔር ዝመልኦ ኢሉ ማርክ ክገብረሉ ከሎ ኢና ንርኢ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። መንፈስ እግዚኣብሔር ዝተመልአ ነቲ ናይ እግዚኣብሔር ዕዮ ክዓይ ቀሊል እዩ። እግዚኣብሔር ዝተመስገነ ይኹን። ነቲ ናይ እግዚኣብሔር ነገር ከስምር ቀሊል እዩ። ሃሌሉያ። መንእሰያትና እውን ከምኡ ክኾኑ፣ መንእሰያት ከምኡ ክንከውን። ሃሌሉያ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። በዚ ነገር እዚ ንጸሊ። በዚ ነገር እዚ ከናፍርኩም ይከፈት ኣሕዋተይ። ሃሌሉያ። ሃሌሉያ። ራባሳ ካዳ ሳምፑራ ራባዳዶሳ፣ ሬቤኬዴ ሳፑራ ራባጋዛም ፖሮ ይበደዶሳ። ሎሚ ሓይሊ ይኹን ንብል ኣለና። ሎሚ ሓይሊ ይኹን ንብል ኣለና ኣባ። ሎሚ ብርታዐ ይኹን ንብል ኣለና እግዚኣብሔር ኣምላኽ። በጌታ በኢየሱስ ስም ኣባት ሆይ ሃሌሉያ። ሓደ እኳ እግዚኣብሔር ኣምላኽ ካብ መንእሰያት ንድሕሪት ዘብል ከይህልወና ጎይታ ንጽሊ ኣለና። እግዚኣብሔር ኣምላኸይ በጌታ በኢየሱስ ስም ብኹሉ ክጥሕሱ ኣባት ሆይ ብስም ኢየሱስ ንጽሊ ኣለና። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኣብዚ መንፈስ ኮለና ቃል እግዚኣብሔር ከምዚ ይብለና፣ ኣማሌቃውያንሲ ነቶም ድሕሪት ዝተረፉ ደቂ እስራኤል እዮም ወቂዖሞም። እስከ ኣብዚ ርእስቲ ኮለና መንእሰያትና እውን ድሕሪት ዝተርፉ ከይህልውና። እግዚኣብሔር ዝተመስገነ ይኹን። ብዝተፈላለየ ምውቃዕ ከይከውን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ምኽንያቱ ኣማሌቃውያን ነቶም ዝደኸሙ፣ ነቶም ድሕሪት ዝተረፉ እዮም ደቂ እስራኤል ወቂዖም። ነቶም ቅድሚት ግን ወላ ሓንቲ ክገብሮም ኣይከኣሉን። ኢየሱስ ክርስቶስ ጎይታ እዩ። ኣብ መንእሰያትና ድሕሪት ዝተረፈ ከይህልወና። እግዚኣብሔር ዝተመስገነ ይኹን። በዚ ነገር እዚ ሎሚ ምሕዳስ ክኸውን፣ ሎሚ ምሕዳስ ክኸውን፣ ሎሚ ተርን ፖይንት ክኸውን፣ ሎሚ ለውጢ ክኸውን። እግዚኣብሔር ዝተመስገነ ይኹን። ቃል እግዚኣብሔር ከምዚ ኢሉ ኣሎ ኣሕዋተይ፣ እቶም ብርቱዓትሲ ድኻምቶም ድኹማት ክጾሩ ኢሉ ኣሎ። እግዚኣብሔር ዝተመስገነ። እዚ ፍቓድ ኣምላኽ እዩ። እዚ ቃል ኣምላኽ እዩ። ኢየሱስ ክርስቶስ ጎይታ እዩ። ሎሚ ድኻም ኣይሃሉ ኣብ መንእሰያትና። ሎሚ ምሕላል ኣይሃሉ ኣብ መንእሰያትና። ሎሚ ንድሕሪት ምምላስ ኣይሃሉ ኣብ መንእሰያትና። በጌታ በኢየሱስ ስም ሎሚ ኣብ ቅድሜኻ ንጽሊ ኣለና ጎይታ። ሃሌሉያ፣ ሃሌሉያ። ንቕድሚት ግን ምጥሓስ ይኹነሎም ንብል ኣለና። ንቕድሚት ግን እግዚኣብሔር ኣምላኽ ምምጣር ይኹን ንብል ኣለና። በጌታ በኢየሱስ ስም ኣባት ሆይ ሃሌሉያ፣ ነቲ ኣቐሚጥካሎም ዘለኻ ተስፋ ወረስቲ ክኾኑ ብስም ኢየሱስ ንጽሊ ኣለና። ሃሌሉያ። ኣሕዋቴ ከም ይስሐቅ ደቂ ተስፋ ኢና ከም ዝተጻሕፈ፣ ሎሚ እዚ ተስፋ እዚ እናሓሰብና ከም መንእሰያት ክንመላለስ ጎይታ ንጽሊ ኣለና። እግዚኣብሔር ኣምላኽና ተመስገን። ኣባት ሆይ ተመስገን። ሃሌሉያ። ክብሪ ነቲ ዓቢ ስምካ ይኹን። ምስጋና ነቲ ዓቢ ስምካ ይኹን። ስግደት ነቲ ዓቢ ስምካ ይኹን። ኣምልኾ ነቲ ዓቢ ስምካ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። እግዚኣብሔር ዝተመስገነ ይኹን። ስለ መንእሰያት እስከ ምስ ፓስተር ቴዲ ንእሽተይ ክንጽሊ ኢና። እግዚኣብሔር ዝተመስገነ ይኹን። እግዚኣብሔር ኣምላኽና ኣዚና ነመስግነካ ኣለና። ስለ ኣብዛ ቤት እዚኣ ዘለዉ መንእሰያት ኩሎም እግዚኣብሔር ኣምላኽ ክብሪ ንበካ ኣለና። ወኣምላኽ ሕጂ ኸኣ እግዚኣብሔር እናወሰኩም ክትከዱ ከም ተባህለና እግዚኣብሔር ኣምላኸይ እናወሰካ ትኸይድ ከም ዘለኻ ኣብ ኩሉ ይፈለጥ ከም ተባህለ ብጎይታ ብየሱስ ስም ኣብ ህይወቶም ምውሳኽ ክኾነሎም እግዚኣብሔር ኣምላኸይ። ወኣምላኽ ንዓኻ ብምግልጋል ምውሳኽ ክኾነሎም፣ ንዓኻ ብምፍላጥ ምውሳኽ ክኾነሎም፣ ንዓኻ ብምፍራህ ምውሳኽ ክኾነሎም እግዚኣብሔር ኣምላኸይ። ንኽብርኻ ብምእታው ብምውፃእ እግዚኣብሔር ኣምላኸይ ምውሳኽ ክኾነሎም። ተረከብቲ ሕድሪ ብምዃን ምውሳኽ ክኾነሎም እግዚኣብሔር ኣምላኸይ። ንኹሉ ድሕዞም ዘበለ ካብ ህይወቶም እግዚኣብሔር ደርብዮም ንኽብርኻ ግና ክመላለሱ ጸጋኻ ክበዝሓሎም ንጽሊ ኣለና። ሓይልኻ ኣብ ልዕሊኦም እግዚኣብሔር ኣምላኽ ክበዝሕ ጎይታ ንጽሊ ኣለና። ደገፍካ ክበዝሓሎም እግዚኣብሔር ኣምላኸይ። ብመዓልታት ንእስነትካ ንፈጣሪኻ ዘክሮ ከም ተባህለ እግዚኣብሔር ኣብ ዘመን ንእስነቶም እግዚኣብሔር ንኽብርኻ እግዚኣብሔር ክጎዩ፣ ንኽብርኻ እግዚኣብሔር ክነብሩ፣ ንኽብርኻ እግዚኣብሔር ከገልግሉ ወኣምላኽ እግዚኣብሔር ኣቦ ኣብታ ሕያወይቲ ኢድካ ኣሕሊፍና ንህቦም ኣለና። ወኣምላኽ ኩሎም መንእሰያትና እግዚኣብሔር ኣቦ መንፈስ ጥበብ፣ መንፈስ ጸጋ እግዚኣብሔር ናትካ መንፈስ ይሕደሮም። ሓዊ መንፈስካ ንልቦም ጎይታ የቃጽል። ብትቃጸለ መንፈስ፣ ብትቃጸለ እግዚኣብሔር ኣምላኸ ህይወት ክመላለሱ እግዚኣብሔር ንህይወቶም ምሕዳስ ክኾነሎም ንጽሊ ኣለና። መንፈስ ቅዱስ ህይወት መንእሰያትና ሓድሶ ንብል ኣለና። ህይወት መንእሰያትና ሓድሶ ንብል ኣለና። ዝደኸሙ ይበርትዑ ንብል ኣለና። ዝጠፍኡ ይመለሱ ንብል ኣለና። ዘለዉ ድማ እግዚኣብሔር ንኽብርኻ እናተሓደሱ እናወሰኹ እምብዛ እናወሰኹ ክኸዱ እግዚኣብሔር ንዓኻ ኣሕሊፍና ንበካ ኣለና። መንፈስ ቅዱስ ክትድግፎም፣ መንፈስ ቅዱስ ክትመርሖም፣ መንፈስ ቅዱስ ኣብ ውሽጦም ንስኻ ሓይሊ ክትህቦም ጎይታ ብየሱስ ስም ኣባኻ ኣሕሊፍና ንህቦም። ስለ ዝሰማዕኻና ነመስግነካ። ኣሜን። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተመስገነ ይኹን። እቲ ጸሎትና ዝሰምዕ ኣምላኽ ስሙ ይባረኽ። ክብሪ ንእግዚኣብሔር ይኹን። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ሓንቲ ናይ መወዳእታ ጸሎት ኣብ ቅድሚ እግዚኣብሔር ክንጽሊ ኢና እሞ፣ ሃሌሉያ። ስለ ዘለናያ ምድሪ፣ ስለ ካናዳ ክንጽሊ ኢና። እግዚኣብሔር ዝተመስገነ ይኹን። ቃል እግዚኣብሔር ከም ዝብል፣ እምበኣርሲ ስለ ኩሉ ሰብ ብኩሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታት፣ ስለ ኩሎም መኳንንትን ልመናን ጸሎታን ምህለላን ምስጋናን ክግበር ቅድሚ ኩሉ ይምዕድ ኣለኹ። እግዚኣብሔር ዝተመስገነ ይኹን። ሃዋርያ ጳውሎስ ኣብዚ ንጢሞቴዎስ ክጽሕፈሉ ከሎሲ፣ ኣብቱ ኔሮ ኣብ ዝነበረሉ ንግስነት ኩሎም ቅዱሳን ኣብ ክሕረዱ ከም ሽምዓ ክመኩ ከለዉ ዝነበረ ግዜ እዩ። ግን እንታይ ይብል ኣሎሲ? ስለ ኩሎም መኳንንትን ልመናን ጸሎትን ምህለላን ምስጋናን ክግበር ቅድሚ ኩሉ ይምዕድ ኣለኹ። ክንደይ ደኣ ነዞም ኣእዳዎም ዘርጊሖም ዝተቐበሉናስ ክነመስግን ዘይግባኣና ኣሕዋተይ። እግዚኣብሔር ዝተመስገነ ይኹን። ክንርስተ፣ ብኩሉ ክንርስተ፣ ብኩሉ እግዚኣብሔር ክጥዕመና ዌልካም ኢሎም ዝተቐበሉና ደኣ ክንደይ ኣዚና ክነመስግን ዘይግባኣና። እስከ ስለ ዘለናዮ ምድሪ ኣብ ቅድሚ እግዚኣብሔር ንጸሊ። እግዚኣብሔር ዝተመስገነ ይኹን። ክብሪ ንእግዚኣብሔር ይኹን። ሃሌሉያ። ስለ መራሕታ እናሓሰብና ንጸሊ። ስለ ኣመሓደርታ እናሓሰብና ንጸሊ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ብኹሉ ክንዓርፍ ምኽንያት ዝኾኑና እናሓሰብና ንጸሊ ኣሕዋተይ። እግዚኣብሔር ዝተመስገነ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ከናፍርኩም ይከፈት። ስለዛ ምድሪ እዚኣ ሰላማ ክበዝሕ፣ ልዕሊ ኩሉ ኸኣ ወንጌል ክሰፍሕ ኣብዛ ምድሪ እዚኣ። ሃሌሉያ። ይከኣል እዩ። ከምቲ ዘንበብናዮ ዓንተወይ ንኣምላኽ ዝጨንቆ ነገር የለን። እግዚኣብሔር ዝተመስገነ ይኹን። ቃል እግዚኣብሔር ከምዚ ኢሉ ኣሎ፣ ልቢ ነገስታት ከም ውሕጅ ትጠዋዊ ኢሉ። ስም እግዚኣብሔር ዝተመስገነ ይኹን። ሃሌሉያ። ብወንጌል ክርትዑ፣ ኩሉ ሓሳቦም እግዚኣብሔር ክወርሶ። እግዚኣብሔር ዝተመስገነ ይኹን። ቃል እግዚኣብሔር መጀመርታ ጥበብሲ ፍርሃት እግዚኣብሔር ኢሉ ኣሎ። ፍርሃት እግዚኣብሔር ኣብቶም ኣመሓደርቲ፣ ፍርሃት እግዚኣብሔር ኣብ ኩሉ ስልጣን። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ሎሚ ንጽሊ ኣለና እግዚኣብሔር ኣምላኸይ። ኣታ ኩሉ ትኽእል ኣምላኽ ንጽሊ ኣለና። ስለ ካናዳ ስለ መራሕታ እናሓሰብና ንጽሊ ኣለና። በጌታ በኢየሱስ ስም እግዚኣብሔር ኣምላኸይ፣ ንዓኻ ክፈልጡ እግዚኣብሔር ኣምላኸይ፣ ብኹሉ እንትንኦም ንስኻ ክትከቦም ኣባት ሆይ፣ በጌታ በኢየሱስ ስም ጎይታ ንጽሊ ኣለና። ንስኻ ገዛኢኦም ክትከውን፣ ንስኻ ንግስ ነገስታት ምዃንካ ክርድኦም ጎይታ፣ ንስኻ ኣምላኽ ኣማልኽቲ ምዃንካ ክርድኦም ጎይታ፣ ንስኻ ንጉስ ነገስታት ምዃንካ ክርድኦም እግዚኣብሔር ኣምላኸይ፣ በጌታ በኢየሱስ ስም እግዚኣብሔር ኣምላኸይ ንብል ንእውጅን ኣለና እግዚኣብሔር ኣምላኽ። ናይ ካናዳ እግዚኣብሔር ኣምላኸይ ሃሌሉያ። ንስኻ ንጉስካ ምዃና ክርድኣ ኣባት ሆይ በጌታ በኢየሱስ ስም ጎይታ ንጽለና። ስለ ኩሎም መራሕቲ ጎይታ ንጽለና። ስለ ኩሎም እግዚኣብሔር ኣምላኸይ ኣመሓደርቲ እግዚኣብሔር ኣምላኸይ ንጽለና። በጌታ በኢየሱስ ስም ሎሚ እግዚኣብሔር ኣምላኸይ ሃሌሉያ ኣብ ቤቶም ምድሓን ክኸውን ጎይታ ንጽለና። በጌታ በኢየሱስ ስም ኣብ ዓሌቶም እግዚኣብሔር ኣምላኸይ ብርሃን ክበርህ እግዚኣብሔር ኣምላኸይ ንጽለና። በጌታ በኢየሱስ ስም ኣባት ሆይ ሃሌሉያ ንስኻ ብሓይሊ ኣብ ቤቶም ክትግለጽ ጎይታ ንጽለና። ኣብቲ ኣኼቦም ክትግለጽ ንጽለና። እግዚኣብሔር ኣምላኽ ኣብቲ ምብህሃሎም ክትግለጽ ንጽለና። በጌታ በኢየሱስ ስም ኣምላኸይ ሃሌሉያ። እዚ ክትገብር ዝከኣለካ ኣምላኽ ኢኻ እሞ ኣዚና ነመስግነካ ኣለና። ሃሌሉያ ኣባት ሆይ፣ ኣባት ሆይ፣ ንስኻ እግዚኣብሔር ኣምላኽ ሓሳብ ክርስቶስ ይሃልኩም ከም ዝበለ፣ ሃሌሉያ፣ ሓሳብ ክርስቶስ እግዚኣብሔር ኣምላኸይ ኣብቶም ጎይታ ብኢየሱስ ስም ጎይታ ንጽለና። እግዚኣብሔር ኣምላኸይ ብጌታ ብኢየሱስ ስም ጎይታ ኣብ ቅድሜኻ ንጽለና። ጌታ ሆይ፣ እዚ ትገብር ኣምላኽ ኢኻ እሞ ተመስገን። ኣቦቶይ፣ ብጌታ ብኢየሱስ ስም ኣቦ፣ ሰላም ኣብ ቤቶም ክኸውን ጎይታ ንጽለና። ብጌታ ብኢየሱስ ስም እግዚኣብሔር ኣምላኸይ፣ ሃሌሉያ። ነዚ ህዝቢ እዚ እውን እግዚኣብሔር ኣምላኽ ብኹሉ ንስኻ ክትበጽሕ ጎይታ ንጽለና። ብጌታ ብኢየሱስ ስም እግዚኣብሔር ኣምላኸይ፣ ሃሌሉያ። ካባኻ እዩ ዕረፍቲ ዝርከብ እሞ እግዚኣብሔር ኣምላኽ ነዚ ህዝቢ እዚ እውን ዕረፍቲ ክኾነሉ ጎይታ ንጽሊ። ንህዝቢ ካናዳ ዕረፍቲ ክኾነሉ ንጽለና። ብጌታ ብኢየሱስ ስም ኣቦ፣ ኣብዛ ምድሪ እዚኣ ንዝቕመጥ ንኹሉ ዕረፍቲ ክኾነሉ ኣምላኸይ ብስም ኢየሱስ ንጽለና። ጌታ ሆይ ተመስገን። እግዚኣብሔር ኣምላኸይ ተባረኽ። ክብሪ ነቲ ዓቢ ስምካ ይኹን። ምስጋና ነቲ ዓቢ ስምካ ይኹን። ኣምልኾ ነቲ ዓቢ ስምካ ይኹን። ሃሌሉያ። ምስጋና ኣምጹ ነዚ ዓቢ ኣምላኽ። እግዚኣብሔር ዝተመስገነ ይኹን። ሃሌሉያ። እስኪ ካብ ዘለናዮ ተሲና ክነመስግን ክንዝምር ኢና። እግዚኣብሔር ይመስገን። ብኹሉ ምስጋና፣ ብኹሉ ጸሎት፣ ብኹሉ ኣምልኾ ንእግዚኣብሔር። ሃሌሉያ። ዝለመናዮ ዘበለ ኩሉ ከም ዝሰምዓና እግዚኣብሔር ይመስገን። ዝሰምዕ፣ ዝርኢ፣ ዝምልስ ኣምላኽ ኢና ነምልኽ። እግዚኣብሔር ይመስገን። ሃሌሉያ። ስለ ዝረዳእና ገጹ ክንደሊ ናብኡ ክንቀርብ እግዚኣብሔር ይመስገን። ካብ ምሕረት ጸግኡ ዝተላዕለ እዩ፣ እሱ እውን ክርከበልና እግዚኣብሔር ፍቓዱ ስለ ዝኾነ። ሃሌሉያ። ሃሌሉያ። ባርኽዎ፣ እግዚኣብሔር ይመስገን። ጾርካ ናብ እግዚኣብሔር ደርብዮ ጽሑፍ እዩ። ኣምላኽ ይመስገን። ጾርና ኩሉ ናብ ኣምላኽ ደርቢና ኣሎና። እግዚኣብሔር ይመስገን። ድለዩ ክትረኽቡ፣ ኳሕኩሑ ክኽፈተልኩም ዝበለና ኣምላኽ እሙን እዩ። እግዚኣብሔር ይመስገን። ሃሌሉያ። ከም ዘይንኽእል ኣብ ቅድሚኡ ተኣሚንና ኣሎና። ብዘይብኡ ብህይወት ክንነብር ከም ዘይንኽእል ተኣሚንና ኣሎና። ምንጪ ኩሉ ሰናይና፣ ምንጪ ኩሉ ጽቡቕና እግዚኣብሔር እዩ። ሃሌሉያ። ብኣኻ ንነብር፣ ብኣኻ ድማ ንወሳወስ። ንቐጽሪ ብኣኻ ይዘሎ፣ ንጭፍራ ድማ ብስምካ ይጥሕሶ። እግዚኣብሔር ሓይለይን መዝሙረይን እዩ። ሃሌሉያ። እግዚኣብሔር ሓይለይን መድሓነይን እዩ። ሃሌሉያ። ካብ መን ደኣለይ ዝፈርህ ተባሂሉ ተጻሒፉ ኣሎ። ኣምላኽ ምሳና ካብ ኮነ መን እዩ ዝቃወመና? ክርስቶስ የሱስ ካብ ኣጽደቐና ከ መን እዩ ዝኹንነና? ኣምላኽ ኣብ ማእከልና እዩ። እግዚኣብሔር ይመስገን። ሃሌሉያ። ተኣመንዎ፣ እግዚኣብሔር ይመስገን። ሃሌሉያ። ተኣመንዎ ንእግዚኣብሔር። ሃሌሉያ። ንኹነታተይ ኣይርኢ፣ ንዓኻ ግና ጥምት በልዎ። ሃሌሉያ። ሬቤሌቬንቶ ጋላቫዲያ ፖሮሎቦ ሼፓራላቫዲ። ይኽእል እዩ እግዚኣብሔር፣ ይኽእል እዩ እግዚኣብሔር፣ ይኽእል እዩ። እቲ ነምልኾ ኣምላኽ ዓብዪ እዩ። እግዚኣብሔር ይመስገን። የሱስ ዘይሰዓሮ ነገር የለን። የሱስ ንኹሉ ኣብ መስቀል ስዒርዎ እዩ። የሱስ ንኹሉ ኣብ መስቀል ስዒርዎ እዩ። ሃሌሉያ። ንኹሎም ብግልጺ ኣሳፊርዎም ኢየሱስ። ናብ ዓወት ክመርሓና የሱስ ንኹሉ ዕዳና ከፊልዎ ኢየሱስ። ኣብ መስቀል ኩሉ ተወዲኡ። እግዚኣብሔር ይመስገን። ሃሌሉያ። የሱስ ዘይከፈሎ የለን። የሱስ ዘይተዋግኦ የለን። የሱስ ኩሉ ስዒሩ። እግዚኣብሔር ይመስገን። ሃሌሉያ። እቲ ሰዓሪ ኣብ ማእከልና ኣሎ። ሃሌሉያ። እቲ ሰዓሪ ኣብ ማእከልና ኣሎ። ሃሌሉያ። ስሙ ጽኑዕ ግንብና እዩ። እግዚኣብሔር ይመስገን። ሃሌሉያ። ነፍሰይ ንእግዚኣብሔር ተዕብዮ ተባሂሉ ተጻሒፉ ኣሎ። እግዚኣብሔር ይመስገን። መንፈሰይ ብኣምላኽ ምድሓነይ ባህ እብሎ። ሃሌሉያ። እቲ ንምድረ በዳ ዘለምለም ኣምላኽ ኣምላኽና እዩ፣ እግዚኣብሔር ይመስገን። እቲ ንጸልማት ዘብርህ ኣምላኽ ብርሃንና እዩ፣ እግዚኣብሔር ይመስገን። ሃሌሉያ። ባርኽዎ፣ እግዚኣብሔር ይመስገን። ኣንቲ ጸላእተይ እንተወደቕኩስ ክትንስየ በሉ። ሃሌሉያ። ዘበርትዕ ኣምላኽ እዩ ዘሎኒ። ዘጸናንዕ ኣምላኽ እዩ ዘሎኒ። ዝፍውስ ኣምላኽ እዩ ዘሎኒ። ሰላም ዝህብ ኣምላኽ እዩ ዘሎኒ። ንዝጎበጠ ዘቕንዕ ኣምላኽ እዩ ዘሎኒ። ንዝተወደአ መሊሱ ዘፈልፍል ኣምላኽ እዩ ዘሎኒ። ንዝደረቐ መሊሱ ዘለምልም ኣምላኽ እዩ ዘሎኒ። ኩሉ ዝኽእል ኣምላኽ እየ ዘምልኽ። ሃሌሉያ። ንሱ ኤልሻዳይ እዩ። ሃሌሉያ። ንሱ ኣዶናይ እዩ። ሃሌሉያ። ተኣመንዎ፣ እግዚኣብሔር ይመስገን። ብኸናፍርኩም ንእግዚኣብሔር ባርኽዎ። ሃሌሉያ። ምረት ካብ ከናፍርና የልግስ። ምረት ደበለ ካብ ከናፍርና የልግስ። ውዳሴኡ ግና ንሓዋሩ ኣብ ከናፍረይ ተባሂሉ ተጻሒፉ ኣሎ። ውዳሴ ኣምላኽ ግን ኣብ ከናፍርና ይኹን። ሃሌሉያ። ንባርኸካ እግዚኣብሔር፣ ነመስግነካ ቅዱስ እግዚኣብሔር ኣቦ። ስምካ ልዕል ልዕል ነብሎ ኣሎና ኣምላኽና እግዚኣብሔር። ንስኻ ኢኻ ትስዕር እግዚኣብሔር ኣምላኽና፣ ቃልካ ድማ እዩ ንዘለኣለም ዝነብር እግዚኣብሔር ኣምላኽና። ሓይልናን መዝሙርናን ንስኻ ኢኻ እግዚኣብሔር ኣምላኸይ። ሃሌሉያ። ሃሌሉያ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ። እንዳሰዓረ ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። እግዚኣብሔር፣ እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረት ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እዛ መንግስቲ እዚኣ ሰዓሪት እያ፣ ደጌታት ሲኦል እውን ዝሕይልዋ፣ ምርዖ ሞትን ሲኦልን ዝሓዘ፣ ንመንግስቲ ሰይጣን ዘናወጸ፣ ንመንግስቲ ሰይጣን። እዛ መንግስቲ እዚኣ እስከ ሃሌሉያ። እዛ መንግስቲ እዚኣ ሰዓሪት እያ፣ ደጌታት ሲኦል እውን ዝሕይልዋ፣ ምርዖ ሞትን ሲኦልን ዝሓዘ፣ ንመንግስቲ ሰይጣን ዘናወጸ፣ ንመንግስቲ ሰይጣን። ስለዚ ብሓንሳብ ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረ ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ። እግዚኣብሔር፣ እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየን። እንዳሰዓረት፣ ሃሌሉያ፣ እናሰዓረ ትስዕር መንግስቲ፣ ትስዕር መንግስቲ ከም ዘላትኒ፣ ከም ዘላትኒ ምልክተይ። እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ጎይታ ኮይኑ ዝረኣየ። እስከ እንደገና እግዚኣብሔር፣ እግዚኣብሔር ሰንደቕ ዕላማይ እዩ፣ ሰንደቕ ዕላማይ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕል ዝበለ ቦታ ኮይኑ ዝረኣየለይ። እናሰዓረ ስዕር መንግስቲ፣ ስዕር መንግስቲ ከም ዘላትኒ፣ ከም ዘላትኒ ምልክት። ኣሰይ ንየሱሰይ ክዝምረሉ እየ፣ ከም ዘፈትሐ ብሰይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐ ብሰይ። እስከ እንደገና ብሓንሳእ፣ ኣሰይ ንየሱሰይ ክዝምረሉ እየ፣ ከም ተፈትሐ ብሰይ ክዘለሉ እየ። ኢየሱሰይ ሓራ ወፂአ፣ በቲ ደሙ ነፃ ወፂአ፣ ሓራ ምእንቲ ክኸውን ኢሉ ክርስቶስ ሓራ ኣውፂኡኒ እዩ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐ ብተይ ክዘለሉ እየ። ኣሰይ ንየሱሰይ ክዝምረሉ እየ፣ ከም ተፈትሐ ብተይ ክዘለሉ እየ። ባህ እብለኒ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ። ባኻ እንደገና ናተይ ምዃንካ ባህ እብለኒ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ ረኺበ። እንደገና ባኻ ሰይ ኣምላኸ ባህ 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 ንሰይ ምዃንካ ተሓጒሰ ክዝምር እየ ዝምክሓሉ ረኺበ። እስከ እንደገና ባኻ ሕጎስ ንበሎ። ሃሌሉያ። ናተይ ምዃንካ ባህ እብለኒ ርስተይ ምዃንካ ተሓጒሰ ክዝምር እየ ዝምክሓሉ ረኺበ፣ ረኺበ። ሃሌሉያ፣ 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 ሃሌሉያ። እስከ እንደገና ሃሌሉያ፣ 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 ሃሌሉያ። ሓሳብካ ዘሎ ከነዓይ ሰናይ ጥራይ፣ በረኸት እዩ ዘለው ከነዓይ፣ በረኸት ጥራይ። ሓሳብ ከነዓይ ሰናይ ጥራይ፣ በረኸት እዩ ዘለው ከነዓይ፣ በረኸት ጥራይ። ሃሌሉያ፣ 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 ሃሌሉያ። ብኣቴ ኸመስግነካ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ ሓድሽ ምስጋና ኣብ ኣፈይ ተንብብ። ብኣቴ ከመስግነካ ከፊትካለይ ደገ ጽድቅኻ፣ ብኣቴ ስምካ ክባርኽ ሓድሽ ምስጋና ኣብ ኣፈይ ተንብብ። ምስጋናይ፣ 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 ምስጋናይ። ኣምላኸይ ንዓኻ፣ ንዓኻ የሱሰይ ንዓኻ። ምስጋናይ፣ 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 ምስጋናይ። ንመን? ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ፣ ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ። ንመን? ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ። ብለይትን ብቐትርን እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ብለይትን ብቐትሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ምስጋናይ፣ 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 ምስጋናይ። ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ፣ ንዓኻ ኣምላኸይ ንዓኻ፣ ንዓኻ የሱሰይ ንዓኻ። ክብሪ ንኣምላኽ ይኹን። ኣብ ዘለና ኮፍ ንበል። እግዚኣብሔር ይባርኽኩም። እታ ሰዓትና ከይዳ ኣላ። እስኪ ሕፅር ኣቢልና ኣጋይሽ እንተለኹም ሰላም ክንብለኩም። ሎሚ ዝመጻኹም ኣጋይሽ እንድሕር ኣለኹም ሰላም ክንብል። ጋሻ ማእከልና እንድሕር ኣሎ። እሺ፣ ኩላትና ሰብ ገዛ ኢና። ክብሪ ንኣምላኽ ይኹን። ስለዚ፣ እንኳዕ ብሰላም ኩላትና ናብዚ ቅዱስ ኣኼባ እንኳዕ መጻና። እግዚኣብሔር ይመስገን። ድሕሪ ጸሎት እዩ ደሎ ዓወት ኩሉ ሳዕ። ኢየሱስ እኳ ዓወትና ወዲእዎ ክነሱ፣ ልብና ግና እግዚኣብሔር ናብኡ ክቐርብ ይደልዮ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እግዚኣብሔር ረዲእና ኣሎ። እንታይ ሒዝካ ወፂኻ እንተ ኢልኩምኒ፣ ንይስሐቅ እንታይ ኢልዎ እግዚኣብሔር? ላባ እንታይ ግበር? ተቐመጥ። ምእዛዝ ኣቦኻ ወዲእዎ እዩ። ጊደኻ በረኸት ምውራስ እዩ ኢልዎ። እግዚኣብሔር ይመስገን። ኣቦኻ ዘድሊ ዘበለ እንታይ ገይርዎ እዩ? ዋጋ ከፊልዎ እዩ። ስለዚ ጊደኻ ናትካ እንታይ እዩ ሕጂ? በረኸት ክትወርስ ኢኻ። ኢየሱስ ድማ ኩሉ ምእዛዝ ወዲእዎ እዩ። ሓወይ በረኸት እዩ ዝጽበየካ ደሎ በልዎም ሰደላ። ኢየሱስ ኩሉ ምእዛዝ ወዲእዎ እዩ። ካብ ኣብርሃም ንላዕሊ ዝተኣዘዘ ኢየሱስ ኣሎ። እግዚኣብሔር ይመስገን። ይስሐቅ ካብ ተባረኸ በረኸትና እውን ናትና ውዱ እዩ። እግዚኣብሔር ይመስገን። እቲ ብመንፈሳዊ በረኸት ብክርስቶስ ኢየሱስ ኣብ ሰማያት ዝባረኸና ኣምላኽ ብሩኽ ይኹን። እግዚኣብሔር ይመስገን። ካብ ዘለናዮ ተሲና ክንውዲ ኢና። እግዚኣብሔር ይመስገን። ጎይታ ነመስግነካ ኣሎና ስለቲ ዘይወዳእ ምሕረትካ፣ ስለ ሳህልኻ ተመስገን። እግዚኣብሔር ንስኻ እሙን ኢኻ ዋ ኣምላኽ፣ ዋላ ንሕና እንተደኸምና ንስኻ ግና ኩሉ ሳዕ እሙን ኮይንካ ስለ ትነብር ነመስግነካ ኣሎና። ህዝበይ ዘይጠፋእካስ ኣነ ስለ ዘይተለወጥኩ ዝበልካ ኣምላኽ፣ ካብ ጸጋ ምሕረትካ እሞ እግዚኣብሔር ንባርኸካ ኣሎና። ካብ ሓይልኻ ዝተላዕለ እሞ እግዚኣብሔር ንውድሰካ ኣሎና። ሓይልና ክትከውን ስለ ዝፈተኻ እሞ እግዚኣብሔር እሙን ስለ ዝኾንካ ብየሱስ ክርስቶስ ያው ስም ንባርኸካ ኣሎና። ጸሎትና ድማ ኩሉስ ንስኻ ስለ ዝሰማዕካዮ፣ ቀቅድሜና ድማ ንስኻ ስለ ዝወጻእካ እግዚኣብሔር ንባርኸካ ኣሎና። ዋ ኣምላኽ፣ እንሆ ከምዚ ኢልና ድማ ኩሉ ሳዕ ኣብ ቅድሚ ህልውናኻ ክንርከብ ጸጋኻ ኣይፈለየና። ነገርና ኩሉ ንዓኻ ኣሕሊፍና ንበካ ኣሎና። እግዚኣብሔር ይባርኽኩም፣ እግዚኣብሔር ይሓልኩም፣ እግዚኣብሔር ጸጉ ይሃብኩም፣ እግዚኣብሔር ሰላሙ ይሃብኩም። ብሰላም ንኺድ። እግዚኣብሔር ይባርኽኩም።